ሰላም ክቡራት ተኸታተልትና እንቋዕ ብድሓን መጻእኩም እናበልኩ ናይ ሎሚ መደብና ኣዝዩ ኣገዳሲ ስለ ዝኾነ ፕሊስ ናብ ኩሉ ንኽባፃሕ ሸር ግበርዎ እሞ ቅልጥፍ ኢልና ናብቲ መደብና ክንኣቱ ከም ትሪእና ዘለኹም ኣነ ብርሃነ ምስ ሓውና ሳሙኤል ዕቑባይ ወናኒ ኳንተም ኢንቨስትመንት ኣካዳሚ ሕፅር ዝበለ ኣግፋ ሓቢልና ብፅቡቕ ኣገላልፃ ጌርና ከመይ ጌርካ ካብ ስርቂ ትድሕን ዝብል ማለት ስርቂ ብዝተፈላለዩ ዓይነት መገድታት ክመፅእ ይኽእል እዩ ንሱ ፅቡቅ ጌርና ክንዛረበሉ ኢና ሎሚ ብፍላይ ማልቲ ሌቨል ማርኬቲንግ ዝበሃል ከም ናይ ስርቂ ምዃኑ ሰብ ብብዝሒ ኣይፈለጥኒ ግን ብኸመይ እዩ ምስ ስርቂ ወይ ከዓ ምስ ፒራሚድ ስኪም ወይ ከዓ ምስ ፖንዚ ስኪም ዝበሃል ክትሓሓዝ ይኽእል ክንዛረብ ኢና ብተወሳኺ ግን ዝኾነ ሕቶታት ምዝህልወኩም ክንምላኣል ኢና ኣብ መወዳእታ ናይ ክሪፕቶ ዜናታት እንተሃልዩ እውን ክንትንክፈልኩም ክንፍቲ ኢና ቅድም ግን ሸርሸር ግበርዎ ፕሊስ ቅልጥፍ ኢና ናብቲ መደብና ክንኣቱ ናይ ሎሚ ኣዝያ ኣገዳሲት እያ ሕጂ ሓላፍነት ናይዚ ተሰኪና ንሕና ሸር ጌርና ሓሳባት ንህብ ኣለና እምበር ናይ ኩልና ሓላፍነት ስለዝኾነ ፕሊስ ናብ ኩሉ ሰብ ኣብፅሕዎ ምክንያቱ ዝበዝሐ ኣብ ሕብረተሰብና ክሪኦ ከለኹ ኣብ ናትና ኮሚኒቲ ኣብዚ ግዜ እዚ ኣብ ማልቲ ሌቨል ማርኬቲንግ ወይ ከዓ ፖንዚ ዝበሃል ናይ ስርቅታት ተዋፊሩ ስለ ዝርከብ ፅቡቅ ጌርና ክንገልፆ ኢና ሰላም ሳሙኤል ሓውና ናብ ቻነል እንኳዕ ብድሓን መፃካ ሰላም ብሬን ሓውናን እንኳዕ ብሰላም ፀናሕካ ሰላም ተኸታተልትና ኸ እንኳዕ ብሰላም ፀናሕኩም ፅቡቅ ኣይ ቲንክ ኩሎም ፈልጦ ኸ ኤኒዌይ ብሓደ ስለ ዘለና ብሓደ ኢንዱስትሪ ብሓደ ኮይና ዝበዝሕ መደባት ነዳልዎ ስለ ዘለና ሓደስቲ ብገለ ክመፁ ስለ ዝኽእሉ ሸር ምስ ገበርናሎም ግን ድሓን ኣብ ናይ ኢንቨስትመንት ዘለካ ተመክሮ ኣይ ቲንክ ብፍላይ ናይ ክሪፕቶ ካረንሲ ነዊሕ ዓመታት ምሂርካ ኢኻ ኣብኡ ዘለካ ተመክሮታት ንእሽተይ ከተካፍለና ብተወሳኺ ስለምንታይ ኢና እዚ መደብ ኣዳሊናያ ዘለና ብፍላይ ማልቲ ሌቨል ማርኬቲንግ ወይ ከዓ ፒራሚድ ስኪም ዝበሃል ስለምንታይ ኣዳሊናያ ከም ዘለና ወይ ከዓ ስለምንታይ ነቲ ናትና ኮሚኒቲ ነቲ ናትና ሕብረተሰብ ኣገዳሲ ዝኸውን ኣሕፅር ኣቢልካ ትገፀልና ፅቡቅ ነይሩ ግን ኦብቪየስሊ ዲስካስ ኢና ክንገብሮ ሕቶታት ጥራይ ኮንኩን ክሓተካ ክልቴና ዘለና ዓውዲ ስለ ዝኾነ ክልቴና ኸ ኤክስፐርት ኣብኡ ስለ ዝኾንና ክንዘራረበሉ ኢና ማለት እዩ ታንኪ ዩ Sure, thank you, Brian. Hawana, yeah, and salam takhatatultna kha. Yeah, well, ab business and entrepreneurship almost ናይ 6 ዓመት ተመክሮ ለና ማለት እዩ and ab ናይ investment kha ናይ 3 ዓመት ተመክሮ ለና ማለት እዩ ኣብቲ investment overall investment ab blockchain ab crypto ab stock ገለገለ ዘተኮረ and almost 17 ዙርያ ለ2500 ዝኾኑ ኢንቨስተራትካ ኣብ ዝሓለፈ 3 ዓመት ኣሰልጢና ማለት እዩ ኣሰልጢነ በቲ ናይ ኳንተም ኢንቨስትመንት ሓደ ካብቲ ዝነጥፈሉ ክፋል ናይ ስራሕይ ማለት እዩ ብተወሳኺ መጽሓፍቲ ኸ ጽሒፈ መጽሓፍቲ ከም በዓል ዘመን ቴክኖሎጂ ኣብ ቴክኖሎጂ ዘተኮረ እዚ ብፍላይ እዚ ራብዓ ኢንዱስትሪያዊ ሶራና ኣትዎ ዘለና ኣብ AI ብሎክቼን ናኖ ቴክኖሎጂ ብሙሉእ ትምህርቶታት ካብ መጀመርያ ሒዙ ከመይልዩ ንማሕበረሰብ ዓለም እንዳቀየሮ መፅዩ ዝብል ንዕኡን ፅቡቅ ጌርና ጠቂስና ኣለና ካላይ እዚ ቢትኮይን ዝበሃል ሓድሽ ፋይናንስያውን ገንዘባውን ስርዓት ኣብ ዓለም ከመይልዩ ንዓለም እንዳቀየራ ዝኸይድ ዘሎ ዝትገልጽ መጽሓፉን እዛ ቢትኮይን ትብል ጽሒፈ ማለት እዩ ኣብ ዝሓለፈ 3 ዓመታት ዝሓለፈ 2 ዓመት እንድ ዝያኻ ብኽሪ መጽሓፍና ምስ ዮሐንስ ሞጎስ ብምዃን ጽሓፍና ያ ጎደና አንተርፕረነር ትብል አብርኪተ ኣለኹ ማለት እዩ ስለዚ እቲ እንታይ ይብላ ኣለኹስ ኣብታ ዓውዱ ስለ ዘለኹስ እንታይ ይብላ ኣለኹስ ፈልጥ የ ማለት እዩ ኦኬ ሕጂ እዚ ናይ MLM ወይ እዚ ናይ ፖንዚ ስኪም መደብ ንምንታይ ኢና ንገብሮ ዘለና ምክንያቱ ናኦም ቾምስኪ እንታይ ኢሉ ነይሩ መሲልካ እቶም ዝፈልጡ ሰባት ወይ ከዓ እቶም ኣፍልጦ ዘለዎም ሰባት ነቲ ቅኑዕ ዝኾነ ኣገባብ ኣብ ቢዝነስ ሞዴል ይኹን ኣብ ላይፍ ይኹን ኣብ መንፈሳዊ ህይወት ይኹን ኣብ ዝኾነ ዓይነት ማሕበራዊ ኣቃውማ ክነግሩ ሓላፍነት ኣለዎም ኢሉ ማለት እዩ ከምዚ ሞራላዊ ሓላፍነት ኣለዎም ማለት እዩ እንተዳ እቶም ዝፈልጡን እቶም ዝፈልጡ ስቕ እንተዳ ኢሎምሲ ስቕታ ናይቶም ዝፈልጡሲ ከምዚ ናይቶም ዘይፈልጡ ዘይምፍላጥ ጥራይ ዘይኮንስ ናይቶም ዝፈልጡ ስቕታኻ ብጣዕሚ እዩ ዝሃስያና ዓለም ማለት እዩ ስቕ እንተዳ ኢልካ ብርሄን እንተዳ ትፈልጥ ሃልያ ኾንካ ስለሰይ ንኣብነት ናይ ኮቪድ ክታበት ንወዞሲ እንተዳ
ስኻ ዶክተር ኢኻ ንበሎ ኤንድ ፋርማሲውቲካል ዶክተር ኢኻ ንበሎ እንተ ደኣ ዋላ ሓንቲ ከምዚ ይጠቕመና እንዳፍለጥካ እንተ ደኣ ስቕ ኢልካሲ ስኻ ስቕ ብምባልካሲ ንሕና ብጣዕሚ ንህሰ ኣለና ራይት ትኽክል ሞራላዊ ሓላፍነትካ እዩ ማለት እዩ ሕጂ እዚ ናይ ኤምኤልኤም ከዓ ልክዕ ከምኡ ፖንዚ ስኪም እዩ ማለት እዩ ፖንዚ ስኪም ማለት እንታይ ማለት እዩ እቲ ቢዝነስ ሞዴል ሲ ዘይሰርሕ ኤንድ ዲዛይን ቱ ፌል ዝኾነ ፌል ንክገብር ከዓ ዲዛይን ዝኾነ ካብ መጀመርያ ትሒዙ ማለት እዩ ፌል ንክኸውን ዲዛይን ዝኾነ ዓይነት ቢዝነስ ሞዴል እዩ ማለት እዩ ሓደ ምህርቲ እንታይ እዩ እዚ ኤምኤልኤም ክንመፅኦ ንኽእል ኢና ግን ሓደ ምህርቲ ሲ ናብ ዓሚል ከተብፅሖ ከለካ ብብዙሕ መዳያት ከተብፅሖ ትኽእል ኢኻ ሓደ ካብኡ በዚ ኤምኤልኤም ንብሎ ዘለና እዩ ማለት እዩ እዚ ኤምኤልኤም እንታይ እዩ እንተደኣ ኢልና ሓደ ምህርቲ ናብ ዓሚል እተብፅሓሉ ወይ ኦፍ ማርኬቲንግ ወይ ከዓ ኣገባብ ናይ ምልላይ ወይ ከዓ ኣገባብ ናይ ኣሻይጣ እዩ ማለት እዩ ሶ እዚ እቲ ፖንዚ ስኪም ስለ ዝኾነ ናይ መታለሊ ቢዝነስ ሞዴል ስለ ዝኾነ ኢና ክንዘራርብ መፂና ዘለና ሕጂ ማለት እዩ ትክክል ንሱ ሳሚ ናትና ሓላፍነት ኣለና እቲ ሓላፍነት ግን ኣባና ጥራይ ዘሎ ዶ ኮይኑ ይስማዓካ ምክንያቱ ከምቲ ዝድለ ሓገዛት ዘይንረኽበሉ ደረጃታት ኣሎ ሳሚ ከም ኢንተርቪው ገብራይ በዚ ኮንኩም ኩልና ንፅለወላ እንደ ሕጂ ኣብዚ ዩቲዩብ ኩሉ ግዜ ንውዕልና ንምህሪና ነፃ ትምህርትታት ንምህሪና እቲ ዝከታተሎ ሰብ ውሑድ እቲ ትምህርቲ ንህቦ ዘለና ግን ብጣዕሚ ኣገዳሲ ክትሪኦ ከለካ ምስ ኣገዳስነቱ ማለት እዩ ምክንያቱ ኣገዳስነቱ ዘይክርዳእኩም ይኽእል እዩ ኣሕዋት ጆብ ኣሎ እዚ ኣብዚ ከዓ ኤምኤልኤም እዚ ኢና ንሕና ንዛረበሉ ዘለና ኦፍኮርስ ንሱ ጥራይ ኣይኮነን ፒራሚድ ስኪም ወይ ከዓ ፖንዚ ኣለና ምስኡ ናይ ክሪፕቶ ኣለና ብሓፈሻ ሓደ ወዲ ሰብ ስራሕ እንተሃልይዎ ማለት እቲ ቦስ ወይ ከዓ እቲ ዋና ኣሎ ሓቂዶ ዝዓበየ ገንዘብ ክእትዩ እቲ ሪስክ ወሲድዎ ብሓፈሻ ትካል ንኣብነት ኮካኮላ ትኹን ወይ ፊደል ፋይናንስ ትኹን ፅቡቅ ኣታዊ ተእትያ እቲ ዋናይ ቀዳማይ ዝዓበየ ገንዘብ ዝኽፈል እቲኦም ማናጀርስ እንተሃልዮም ኣብ ትሕቲኡ ዝሰርሑ ከዓ እሶም ከዓ ዝዓበየ ክኽፈሉ እዮም እቶም ሰራሕተኛ ግን ኩሉ ግዜ ደሞዝ ኣለዎም ሓቂዶ ሚኒማም ዌጅ ወይ ከዓ ትሑት ዝኾነ ገንዘብ 10 ቅርሺ ሰዓት ድዩ ከከም ቦትኡ ማለት እዩ ኣብዚ ኤምኤልኤም ግን ንፁር እዩ ወላ ጉግል ይሕብረና እዩ ወላ ኣርቲፊሻል ኢንተሊጀንስ ክሕብረካ ክእል እዩ ንፁር ማለት እዩ ሕጂቶም 0.1% ክህብቱም ከለዉ እቲኦም 0.4 ከዓ ውሕድ ዝበለ ሃብቲ እቲኦም 4% دحان زخونه أتاوتم 95 كسب 99 يد بالباجو ولا 95 كتب سلزرهم كأقاتامي جنزب يخسريهم حكينا كميز لنا ما تمات ليفل ماركتين أنا خريج خلوه خاتم لعلو وتزلوا ويك أدفرتايز قبله ترايم كخص بزر رأي حجي بزعبازي حلف الناس لزلنا إنا إحنا خاتك أندي نمهر زلنا سلازي أحوات أنت ياخذ الدليل نزي أقدس سلازي خونه زنا لو ما أنتي بليسنا كل سب شير قبره إذا بزح كرأت زي كل نحنا ولا تسفى ورث أنا دي مالتي كلنا حلفنا تتشير مقبرة بنا ترى يكون إذا حجي أمنت هاي زتو كوريل كات أمن سمي أبو خل خزي مالتي ليفل ماركتين إذا سريع كات خيد شو منت ساعات دي قالة دوموس كات خفل إذا خي أب كمية عينة مجدة هزتو كوريل وين يسمعك مس بيراميد سكيم وي مس بونزي كرأة خلوخه يعني بخمي مجدة يسرح دك سبعتك أمنت هاي كتوكر لهم إلك تحسب بتاعم تصبو يا حجي MLM منتايو مجمرنا باينا خنمت MLM مالت مالتي ليفل ماركتين مالتي وي نيتورك ماركتين وي بيراميد سكيم قال لهم بلون خيلنا كابونزي سكيم 0.1% في اللي يالو 99.9 the same 0.1% جن في اللي يالو كنزارو قولينا اجي MLM مالت مالتي ليفل ماركتين مالتي مالتي ليفل ماركتين مالت كنتاي مالتي اوكي حنت برودكت لا لسي اذا برودكت زي اذا موبايل زي الله اذا موبايل زي نا عميل بخمي تبصح اذا موبايل زي نا بعميل بخمي تشطه اوكي اذا موبايل زي ببزح مقدتات نا بعميل كبصح يخيل واي اوف ماركتين وي كاغباب موعوعن way of selling and way of marketing كلتيو مالتي أجبا موعوعن مشاطر مالتي نزيا بخمي غير خشيت عيخل مجمرة زيا بعلي سريحة دكان كفيته خشيت عيخلين إذا مهرتزيا زي direct selling بال كتا بقى سبمت أنلو كابا يهبول له جزاء الله مالتي ويكا overall مبزحتو أجباب كم نريو ናይ መብዛሕቱ ትካላት ኣገባብካ ብኸመይ ክንርኢ ንኽእል ኢና ማለት እዩ ብሪቴል ዌይ ኦፍ ሴሊንግ ንርኢ ማለት እዩ ሪቴል ሴሊንግ ከዓ ኣነ ንሆልሴለርስ ይሸጠሎም ነዛ ፕሮዳክት እዚኣ ኣብ ዩኬ ያሉ ኣብ ኣሜሪካ ኣብ ካናዳ ገለ ሳምሳንግ ትበሃል በቃ ካብ ሳምሳንግ ብጃፓን ዝተሰርሐ ብሙሉኡ
ንኩሎም እንዳ ኤሌክትሮኒክስ ይሸጠሎም ነዛ ፕሮዳክት እዚኣ ማለት እዩ ሽዑ እዚኣ ምሸጥ ኩሎም ኣነ እንተደኣ ለሰይ $900 እንተደኣ ሸይጠሎም ንሶም ከዓ $100 ከሲቦም $1,000 ይሸጥዋ ንበሎ ስለዚ ካባይ ካብ ማኒፋክቸረር ክሳብ ዓሚል ክንደይ ሰብ ከይዳላ ሓደ ሰብ ከይዳላ ራይት ኣብ መንጎናስ ሓደ ሰብ ኣሎ ማለት እዩ ሓደ ሪቴል ሴለር ኣሎ እሱ ከዓ በቃ ናብ ዓሚል ሸይጡ ኣሎ ማለት እዩ ወይ ከዓ እንታይ ገብር ይኽእል እዩ እሱ ተቐቢሉ ብጅምላ ተቐቢሉ መሊሱ ናብ ሽርሸራ ናብ ናይ ድኳናት ናብ ሽርሸራ ክሸጣ ይኽእል እዩ which ክልተ ሰብ ኣለዎ ሽርሸራ ሸጣ ከዓ 100 ተወሲኽላ $100 እዚኣ ናብ ዓሚል በፂሓላ ማለት እዩ ካልእ ኣገባባ ሻይጣ ከዓ ኣሎ ማለት እዩ እሱ ከዓ እንታይ ይበሃል ማልቲ ሌቨል ማርኬቲንግ ይበሃል እዛ ፕሮዳክት እዚኣ ኣላ ነዛ ፕሮዳክት እዚኣ እንተደኣ ክሸጣ ኮይና ኣነ እቲ በዓል ትካል ንብሎ ሳምሳንግ እያ ኣነ ነዛ ሳምሳንግ እዚኣ ንሰባት እንታይ ይብሎም እስኹም ነዛ ሳምሳንግ እዚኣ ከም ትሽየጥ እሞ ግበሩ ከም ትሽየጥ ምስ ገበርኩም እስኹም ይኹኑ ዋላ ኣብ ትሕቲኹም ኮይኖም ካልኦት ከም ትሽየጥ እንተደኣ ገይሮማ ኣነ ንዓኹም ኮሚሽን ክህበኩም ይብሎም ማለት እዩ ኦኬ ጽቡቕ እሶም ከዓ ተቐቢሎም ብማውዝ ኣድቨርታይዚንግ ምክንያቱ ብኸመይ ሕጂ ነዛ MLM ዝመርጽ መሲሊ ከኣነ ንዓይስኻ ሞር ክትኣምነኒ ስለ ትኽእል ካብ ንበዓል ድኳንሲ ኣነ ዓርኪ ኸለሰ እንተደኣ ኮይነሲ ኣነ ብርሂን እዛ ቴሌፎን እዚኣ ግዛእያ እንተደኣ ኢለካ ኦሬዲ ኣነ ንስኻን ዝሃነፅናዮ ናይ ፍሬንድሺፕ ናይ ዕርክነት እምነት ኣሎ ማለት እዩ ስለዚ ኖርማሊ ኢኻ ትቕበለኒ ማለት እዩ ሕጂ ተን መታለልቲ ትካላት ንምንታይ እየን ነቲ MLM ኣገባብ ዝጥቀማ ምክንያቱ ኦሬዲ ኣብ ተሃኒፁ ዘሎ እምነት ስለ ዝሰርሓ ኣብ ፋሚሊ በቃ ኣብ ፋሚሊ ስኻስ ንሓሙሽተ ዕሩኽትኻ ነገር ትበሃል ወይ ንሕዋትካ ነገር ትበሃል ቶም ሓሙሽተ ሕዋትካ ሽዑ ኦኬ ጽብቕቲ ኢሎም ይገዝኡልካ ቶም ሓሙሽተ እስኹም ከዓ ንሓሙሽተ ንገሩ ትብሎም እሶም ከዓ ንሓሙሽተ ነግሩ እስኹም ከዓ ንሓሙሽተ እንዳበልካ ፒራሚድ ስኪም ይስራሕ ማለት እዩ ሕጂ ስለምንታይ እዩ እዚ ኣዝዩ መታለልን እዚ ንሰባት ከዓ መሊሱ ኣብ ህጉም ዘእቱን እንተደኣ ኢልና ክልተ መገዲ ሓደ እቶም ሰባት እቲ መሳልል ናይ ሰባት እንዳበዝሐ ክኸይድ እንከሎ ኩሎም ኮሚሽን ክረኽቡ ስለ ዘለዎም ምህርቲ ዋግኡ ሓዊ እዩ ብመገዲ ኔትወርክ ማርኬቲንግ ወይ ከዓ ብመገዲ ማልቲ ሌቨል ማርኬቲንግ ክሸጦን ከለኻ ምክንያቱ ነፍሲ ወከፍ ሰብ ኣብቲ ሌየርስ ዘሎ ኣብቲ ቀፀላታት ዘሎ ዳውንላይን ክኸስብ ክኽእል ኣለዎ እሱ ተዘይከሲቡ እቲ ቢዝነስ ኣይክሰርሕን ስለዚ እዚኣሲ $1,000 ክሽየጥ ዝግባእሲ ብ3,000 ትሽየጥ ማለት እዩ ምክንያቱ ነፍሲ ወከፍ ክንከፍሎም ስለ ዘለና ካልኣይከ ፖንዚ ስኪም ዝገብሮ ንማልቲ ሌቨል ማርኬቲንግ እንታይ እንተደኣ ኢልና ካልኣይ ፖንዚ ስኪም ዝገብሮ ከዓ ፕሮዳክት ከይሸጥካ ወይ ከዓ ፕሮዳክት ምሻጥ ዘይኮነስ ኣብ ረክሪት ምግባር ጥራይ ወይ ከዓ ሰባት ኣብ ምምፃእ ጥራይ ከዓ ትሰርሕ ሽዑ ማለት እዩ ኦኬ ፕሮዳክት ዘይ ክትሸጥ ትኽእል ኢኻ ግን ሰባት ኣምፂኻ እንተደኣቲኻ ካብኦም ከዓ ፐርሰንቴጅ ኣለካ ትበሃል ማለት እዩ ብኸምዚ ሽዑ ኦኬ ሰባት እንዳምፃኻ ክትከይድ ከለኻ ኣብ መበል 13 ሌቨል ምስ በፃሕኻ እንተደኣ ኳልኩሌት ጌርካ ዲዛይን ቱ ፌል ኢልናዮምሽ ንድፉሲ ማትማቲካል እንተደኣ ርኢኻሲ እቲ ዲዛይን ቱ ፌል ክገብር እዩ ቆይሙ እቲ ቢዝነስ ሞዴል ንኣብነት ሓሙሽተ ሰብ እንዳኣተኻ እንተደኣ 13 ሌቨል በፂሕኻ ንኣብነት ኣነ ሓሙሽተ ብርሃነ እትዮ ኣለኹ ሓሙሽተ ብርሃነ ነናቶም ሓሙሽተ ብርሃነ እትዮም ኣለዉ 25 ኮይኖም ኣለዉ እቶም 25 ነናቶም ሓሙሽተ እትዮም ኣለዉ ከምኡ እንዳበለ እንዳኸደ ኣብ መበል 13 ሌቨል ንብሙሉእ ህዝቢ ኣሜሪካ እትይኻ ኣለኻ ኣብ መበል 15 ሌቨል ከዓ ንብሙሉእ ህዝቢ ዓለም እትይኻ ኣለኻ 16 ሌቨል ዝበሃል የለን ማለት እዩ ዳስ ተወዲኣ ኣብ ኣብቂዓ ኣላ ስለዚ ተወዲኡ ካብ ረክሩት ጌርካ ድሕሪኡ ሰብ ክትረክብ ኣይትኽእልን ኢኻ አንለስ ክውለዱ ሰባት ክትፅበያ ኢኻ ማለት እዩ ስለዚ ቨሪ ቴሪብል ዝኾነ ቢዝነስ ሞዴል እዩ ኣዝዩ ኣኽሳሪ ቀንዲ ከዓ ንዓና ነዞም ሓበሻ እዮም ታርጌት ዝገብሩ እዞም ትካላት እዚኣቶም ማለት እዩ ያ ፅቡቅ ክንመፅ ኢና ብፍላይ ናብና ኮሚኒቲ ቀፂና ክንዛረበሉ ንኽእልና ብፍላይ ኣርእስቲ እንታይ ለፂሒፉ ኣለኹ 200,000 ገንዘብ ከሲረ ሕጂ ኣነ ንስኻ ናብቲ ፋይናንሻል ኢንዱስትሪ ዝበሃል ስለ ዘለና ኣነ ናይ ስቶክ ማርኬት ኣለኹ ንስኻ ናይ ስቶክ ማርኬት ናይ ክሪፕቶን ሓፈሻዊ ኣሎ ትህቦ ትምህርቲ ሰምዕ ሕጂ ፋይናንሻል ማርኬት ኩሉ ግዜ ሕጂ ዝድወለና ኣነ ናይ ሓቂ 200,000 ኢለ እትየ ዘለኹ ማለት እዩ ደው ኢሉስ 200,000 ከምዚ ገይረ ተለቂሐ ኣእትዮ 1 ሚልዮን ዝኣክል ገንዘብ ኣብ ኣካውንት ስለ ዘረኣዩኒ
በቃ አቡኻ አሚን ሕጂ 30 ሺህ ወስኽሞ ናይ ግብሪ ናይ ታክስ ክትከፍለሉ ኢኻ ገለገለ ደሞ ማለት እዩ ሕጂ እዚ ኦፍ ኮርስ MLM ኣይኮንትን ግን ክፋል ናይቲ ፖንዚ ናይቲ ገንዘብ ምኽሳሪ ዝኾን ዘሎ ሓፈሻዊ ያ ስለዚ ብዙሕ ሰባት ዝኸስስ ዘሎ እቲ ኣፈላላይ ሜቢ ዘይክርድኦ ምኽእል ግን ሕማቕ ምዃኑ ተረዲእዎም ሪጋርድለስ ሕማቕ እዩ ኣፈላላይ ፍለጦስ ብዙሕ ዘገድስ ኣይኮንን ሓቂዶ ኣትሊስት ትድሕና ኣለኻ ካብቲ ግዜ ክሳራ ማለት እዩ ኣብዚ ናይ ኮመንት ከማ ፅሒፍና ኣሎ ፈንቅል ቻነል ዝብል ንዓይ ባዕሊ ከባቢ $50,000 ዝኣክል ስካም ኮይኑ ይብላሉ ሕጂ ሞር ኣብ ናይ MLM ወይ ከዓ ማልታይ ሌቨል ማርኬቲንግ ፀቂጥና ኢና ክንዛረብ ሕጂ ኣሕዋት እዚኣ ትረአ ትኾኑ Instead saying, we're not multi-level marketing, we're, and insert one of these following terms: direct selling, social selling, getting MLM. እዚኣ ሕጂ ናይ ማልቲ ሌቨል ማርኬቲንግ እያ ማለት ኣባና ኣክቹዋሊ ቅድሚያ ዘርእየኩም ነገር ኣሎ ምሕሸር ገርበልኩም ናይ ዩቲዩብ ሼር ጌርካ ነርካ ሎ ማዓንቲ መስለኒ ሳሚ ቅድሚ ሕጂ ዝረኣኽዋ እያ ኣነ ኸማን ኣዝያ ኣገዳሲት ፅፍፍቲ ብዛዕባ MLM ትገልፅ ሓቂዶ ትሩ ያ ብጣዕሚ ፅቡቅ ጌሩ ገሊፁ ኣሎ ኣብዚ ኣለኩም ከባቢ 3600 ዝተረኣየ ማልቲ ሌቨል ማርኬቲንግ 3.6 ሚልዮን ሚልዮን 3.46 ሚልዮን ዝኣክል ብዛዕባ ማልቲ ሌቨል ማርኬት እዚ ንዛረበሉ ዘለና ርእስቲ ማለት እዩ ስለዚ ንዓለም ሙሉእ እዩ ዝልክም ብብዝሒ ግን ኣብ ናትና ኮሚኒቲ ብፍላይ كهلي كان أنت ريخ مو ب35 مليون ريوه مالتي ليفل ماركتينج زعبو طراي مالتي حجي ابزلو ديف رامسي صبغ يرو يزغل صو ناي فاينانشال بروفيشنال ديف رامسي هو نريو زلنا ذا رامسي شو صبغ يرو يزغل صو مالتي سكام مخانو بمولو هو نقول لكم نسمعوا حجي اوبيسلي غزي يبلنا ግን ኣብ ግዜኹም ከይትኩም ክሰምዑ ትኽእሉ ኢኹም ንሕና ከዓ ንሰርሖ ስለዘለና እንግሊዝ ተብሉ ማለት እዩ ኦፍኮርስ ኣብ ኩልኩም ንሰሚዑ በዚያ ቻነሉ ትረአላ ደሰም ያ ትረአላ ፎሎ ግበሩ በዚያ ኣህዋ ሰብስክራይብ ግበሩ ኣብዚ ኸይድኩም ከምዚ ዓይነት ብዙሕ ትምህርትታት ይህሊ ኣብ ዝለኩም ናይ ዩኒቨርሲቲ ዝኳድሓን ናይ ስርቂ ኣሎ ኣታላሊ ናይ ሓሶት ወፍሪ ሕጂ ዝተፈላለዩ ተደጋጊምና ሼር እንተጌርና ይኸና ብዙሕ ክመሓላለፍ ይኽእል ማለት እዩ Okay, نبدأ أعمل سكمة. Almost 4 years ago, I started investigating. إذا خاب زعبا MLM investigating لا جبرن إشتكي جلسين سمع يمو. Getting MLM companies almost 4 years ago, they'd say things like, "We're not a pyramid scheme. We're a legitimate multi-level marketing company." Thanks in part to the anti-MLM movement, I've heard these companies shift the narrative, instead saying, "We're not multi-level marketing. We're," and insert one of these following terms: direct selling, social selling, affiliate marketing, referral marketing, network marketing, and so on. The MLM industry has worked very hard to purposely conflate or redefine these terms so that people become blind to the scam being presented to them. ጽቡቕ ሕጂ ኣብዚ እንታይ ኢሉ ሳሚ ከም ዝሰምዕና ንኹሉ ናይ ባይዘ ወይ ንሳሚ ጥራይ ዝሓተ ዘሎ ይመስለኩም ነቲ ማልቲ ሌቨል ማርኬቲንግ ትበሃል ሕማቕ ምዃና ምስ ፈለጡ ዝተፈላለዩ ስማት ሂቦማ ዳይሬክት ማርኬቲንግ حجزني تاني تاخذ بزني social selling network marketing family business direct selling family mouse advertising marketing ብዙሕ ኣስማት ኣሎ ብዙሕ ኣስማት ይህልዎ ብሓፈሻ ግን MLM ወይ ከዓ ማልቲ ሌቨል ማልታይ ወይ ማልቲ ሌቨል ማርኬቲንግ እና ብሓፈሻ ንጽውዑ ማለት እዩ ኣሰራርሑ ካልክ ከምዚ ናይ ሕጂ ዝበልና ምስቲ ፒራሚድ ስኪም ተማሳሳሊ እዩ ሞር ሓይልኻ ኣብ ናይ ሪክሩትመንት ወይ ከዓ ኣብ ምሻጥ ዘይኮነስ ኣብ ንኽትኣቱ recruiting او حدث السبت exactly ابو صقيطهم يم زبل مالتي ስለዚ ኣዝዩ ኣገዳሲ ኣሕዋት ቀሊል ነገር ኣይኮነን ዝናይ ዶማ ዓንቲ መደብ ስለዚ ተገዲስኩም ላይክ ግበርሉ ሞ ሼር ግበርዎ ና ኩልኻ ጽብገና ዲስካስ እንገብረሉ ስለ ዝኾነ ማለት እዩ ኦኬ ሶ ናብ ቲፖንዚ ፍሉጢ ሓቂዶ ማለት እዩ ኮመን ሰንስ ብኮመን ሰንስ ክትደናገር ኣይትኽእልኒ ኮመን ሰንስ ክርዶ ዝበዝሐ ሰብ ክትሪኦ ከለኻ ኣብ ናይ ፖንዚ ወይ ከዓ መጀመርያ ኢኻ ትጋገም ራይ ደጋግሞ ኣብዚ ናይ ማልቲ ሌቨል ማርኬቲንግ ሓንቲ ግዜ ምስኣተኻ ናብኡ ዳርጋ ንኽትወፅእ ግን ንኽትወፅእ ኣዝዩ ኣሸጋሪ ሕጂ ዝተፈላለዩ ዓይነት ማልቲ ሌቨል ማርኬቲንግ ዘለውና ሳሚ ኣብ ናይ ጥዕና ዘተኮረ ክኸውን ይኽእል እዩ ኣብ ናይ እቲ ናይ ዌልነስ ኢልና ንፅውዖ ማለት እዩ ኣብቲ ናይ ፅባቐ ብፍላይ ንደቂ ኣንስትዮ ኣዝዩ ክስታይ ዝገብር እዩ ስኻ ሓቂዶ ደቂ ኣንስትዮ ገይሮም ምስሕቡኻ ዝበዝሐ መደባት እዚ ኣብ ናይ ፋይናንሻል ኢንዱስትሪ ካሎ ብፍላይ ናይ ኢንሹራንስ ናይ ገለ እንዳበሉ ሜቢ ኣብ እንደ ሕግዝ ከተብለኒ ያበጋል ራሳሚ ያ ናይ ዝኾነ ፕሮዳክት ባይ ዘ ወይ ዓይነት ዝኾነ ዓይነት ፕሮዳክት ሲ ብመገድ ማልቲ ሌቨል ማርኬቲንግ ትሸጦ ትኽእል ኢኻ ዋላ ናይ ማይ ፕሮዳክት ክኸውን ይኽእል እዩ ዝኾነ ዓይነት እቲ ዌይ ኦፍ ሴሊንግ እዩ ንዓይና ሕጂ ሰብ ከስተውዕለላ ዘሎ ከምዚ ዓይነት ፕሮዳክት እዩ ጽቡቕ ኣይኮነን ፕሮዳክት ወይ ከዓ ትምህርቲ ኣይኮነን ጽቡቕ ወይ ተማኡ ዘለዉ ሰባት ኣይኮን ጽቡቓት ወይ ገለ ይኮንና ንብል ዘለና እቲ ቢዝነስ ሞዴል እቲ ኣገባብ እቲ ሲስተም እቲ ኣገባብ ሲ
ፌይል ድዩ ከምዚ ቶታሊ ስካም እዩ ተኣገባብ ማለት እዩ እታ ኣገባብ ኣሻያይጣ እቲ ፕሮዳክት ዋላ ጥዑይ ክኸውን ክእል እቲ ፕሮዳክት እታ ኣገባብ ኣሻያይጣ ግን ቶታሊ ስካም እዩ ጀስት ምትላል እዩ ማለት እዩ ንኣብነት ኣነ ዛማይሲ ኖርማሊ $1 ክትሸጥ ትኽእልን ከላ ብመገዲ ማልቲ ሌቨል ማርኬቲንግ ግን ዋጋ $10 በፅሕ $9 ሲ ብሰንኪ እቲ ቢዝነስ ሞዴል ማልቲ ሌቨል ማርኬቲንግ ዝበሃል ይኸፍል ኣለኹ ማለት እዩ ኣነ እታ ኣገባብ ኣሻያይጣ ሲ ጌጋ እዩ ኢና ንብል ዘለና ማለት እዩ ከምኡ ክንብል ዘገደደና ከዓ ምክንያቱ ፌል ስለ ዝገብር ማቴማቲካሊ እንታይ ይብሉ ካስከ ከምዚ ክሪኦን ከለኹ ሲ እንታይ ክብሎም ሰሚዐዮ እቲ ኣፕላይነር ናቶም ኮች ናቶም ሲ ሎጂክ ኢዝ ዩር ኤኒሚ ሎም I was shocked by the way ሰንቢደ ኣብዚ ናይ ፋይናንሻል ክስታይ ዝገብሩ ገሊኦም ፋይናንሻል MLM ዝሸጡ ገለ እንዲም ሎጂክ ኢዝ ዩር ኤኒሚ ሎም ሞጎታውነት ወይ ከዓ ርትዓውነት ሲጸላኢኹም ኢሎም ሓቂ ማለት ሎጂክ ማለት እንታይ ማለት እዩ ሎጂክ ማለት ሲ ማቴማቲክስ ማለት እዩ ቁጽሪ ማለት እዩ ቁጽሪ ማለት ከዓ ቋንቋ ናይ ሓቂ እዩ ሕጂ ስለምንታይ ይኾም ዝብሎም ዘሎ መሲልካ ምሻላ ሓንቲ ምስላላ ምሽ logic will take you from point A to point B but imagination will take you everywhere ትብል ኢማጂኔሽን ብርግጽ ኢማጂኔሽን ግን ንሽግር ንኽትፈትሓሉ ዳኣዩቲ ተኣገባቡ ኤቭሪዌር ክወዘካ ይኽእል ኢሉ ኣልበርት ኣንስታይን እምበር ሎጂክ ትርጉም የብሉን ኣይኮነን ዝብል ዘሎ ናይ ብሓቂ ንሓደ ነገር ሓሶድ ድዩ ሓቂ ድዩ ክትፈልጥ ክትዕቅኖ ኢኻ ትኽእል ራይት መዕቀኒ ከዓ ቁፅሪ እዩ ማለት እዩ ሕጂ 99% ፌደራል ትሬድ ኮሚሽን ናይ ኣሜሪካ ዘውፅኦ መጽናዕቲ 99% ናይ MLM ትካላት they fail ገብሩ እቶም ትካላት እቶም ኣብኡ ዝኣተዉ ሰባት ከዓ 99% ይኸስሩ they lose money ንኣብነት ኢንትሪ ሌቨል ክትኣቱን ከለኻ እንተ 2,000 ትኽፈል ኮይና ኣብታ ናይ መጀመርያ እተን 2,000 ኣይማልስዎን እዮም 5 ዓመት ከርተት ኢሎም ኣብኡ ተስፋ ከምዚ ፖዚቲቭ አፊርሜሽን ሞቲቬሽናል ገለ እንዳገበሩ ጥራዩ 5 ዓመት 10 ዓመት ናይ ዕድሜዮም ከሲሮም ይወፁ ማለት እዩ 95 ዘላ 99 ያ ባይ ዘ ወይ ፌደራል ትሬድ ኮሚሽን ገሊጽ ካያ ዋላ ስኻ ከማን ከም አይልካ 99% 1% ጥራይ እቶም ኣብ ላዕሊ ዘሎ ኦልትራ ሪች ኣብዛ ላዕሊ ጌርካ ዘለኻ ብብጫ ኣብታ ናይ ፒራሚድ ስኪም ትያላ እሶም ጥራይ 1% ግን they make a lot of money ultra rich ማለት እዩ ሳቶም ሲ literally they make like millions ማለት እዩ ሳቶም ማልቲ ሌቨል ማርኬቲንግ ከም ኢንዳስትሪ ከምዛ ዓቢ ኢንዳስትሪ ኮነን ብሙሉ ተን ኢንዳስትሪ ተደሚረን 200 ቢሊዮን ማለት እዩ ከምዛ ኣዝዩ ዓቢ ገለገለ ከይመስለና ግን ንዓና ንኤስያውያን ኣፍሪቃውያንን ብፉሉይ ከምዚ ብሓፂር መገዲ ክንህብትም ከም ደሊ ብተስፋ ሞቲቬሽን ገለገለ ዝበሃሉ ነገራት ምሻለው ዞም ኖድ ሰብሲ ሞቲቬሽን 1% እዩ ዘድልዮ 99% ዲሲፕሊን እዩ ዘድልዮ ንሓደ ነገር ንኽሰርሖ ማለት እዩ ሕጂ ከምኦም ጥራይ እንዳሸጡ 1% ግን they make a lot of money ሽዑ እዚኦም እንታይ ገብሩ መሲልካ ንዓኻ ላይፍ ስታይሎም እዮም ዘርእዩኻ ገዝኦም የርእዩኻ በቃ unlimited ዝኾነ earning ከም ዘእቱ ነቲ ገዝኦም የርእዩኻ ወይ ከዓ ኮንፈረንሳት ከዓ ገብሩ ዓበይቲ ኮንፈረንሳት በቃ ፋንድ ጌሮም ኮንፈረንስ ከም ዝበቃ ናይት ክለብ ዝመስል ኮንፈረንሳት እንዳገበሩ ገለ ካብ ሎጂክ ሲ 10 ዓመት ይህድሙኻ ማለት እዩ they use personal development as a drug to hold their clients ሓቂ ናይ በሓቂ ጽቡቕ ኣፍልጠሎ ባይ ዘ ወይ ኩሎም ኮመንት ዝናቻት ጽሓፈን ረብሪቡሉ እንዲሁ እዚ ህዝብና ኮ ረብሪቡሉ እዩ ባይ ዘ ወይ the past 6-7 years by the way ኣብዚ እንታይ ልካ ናቱ እንደከም ባጽንሕ ክምለሰ አይደ ቢለምበር ገሊኦም ሰብ ዶ ይውዳእ ኢሎም ይሓት 5 ናይ ፒራሚድ ስኪም ይውዳእ ይተሰብተ ተወዲ ኦሬዲ ብ 15 level ወይ ይውዳእ 15 exactly 15 ሰብ ይውዳእ ኢሎም ካብ ሕጂ ሶም እንታይ ክምላልካ ብኽልኹ ማለት እዩ ከምዛ ናይ ፐርሰናል ዴቨሎፕመንት ዝበላ ሓይልሎም ናይ ዘረባ ሓይልሎም ኦሬዲ ኮች ዝኾኑም ወይ ከዓ መጽናዕቲ ዝወሰዱ ዝሰልጠኑዮም ንዓኻ ንኽሰብኩኻ ሕጂ ቀሊል እዩ ምክንያቱ ዝጥቀሙሉ ቃላት ወላ ክንመጽእ ንኽእልና ብፍላይ ንደቂ ኣንስትዮ ኣተኪሮም እዮም ሕጂ ሶም ይሰርሑ እንተሪኢናዮም ኣብ ኩሉ ማለት እዩ ማልቲ ሌቨል ማርኬቲንግ 70% ደቂ ኣንስትዮ እንተን ሪክሩት ኣንስትዮን ስለምንታይን ካለካ ከምዛ ናይ ፐርሰናል ዴቨሎፕመንት ክብለና ጽንሐ ከምዚ ፋይናንሻል ፍሪደም ትደልል ኢኻ ብሓፂር ግዜ
بقلب مالتي بحصل جزء financial freedom تبع يدنا عنا stock market كم كله غزامي أيتلم عمت 10 تخسر 15% أنتم زيكم وهو يزول وارن بافت كوم بالبايزوي وارن بافت زي كونس وارن بافت كوم بال وارن بافت 10-15% يتصبى exactly حجي انتي سለ ዝኾን ከ ኢኻ ንስኻ ብፍላይ ናባና ናብ ኢንድያ ናባና ናብ ሕብረተሰብናትና ማለት ኮሚኒቲ ናብ ኢንድያ anywhere ናትካ ቻናል ዝሓለፈ መንዘረና ነርና ኣብተን ቁርብ ድሕር ዝበላ ሃገራት ወይ ከም ስባል እንግላንድ ኣሜሪካ ክኸዳ ዘይቀላ ሃገራታት ተወኪሮም እዮም ከማ ንሶም ብዙሕ ሪክሩት ዝገብሩ ወይ ከዓ ዝደልዩ ማለት ሕጂ ዝተፈላለዩ ዓይነት ኣሎ ክንብሎ ፀኒሕና ብፍላይ ኣብዚ ናይ ጥዕና ዘተኩር ነገር እንትኮይኑ ደቂ ኣንስትዮ ዘተኩር ኣብቲ ናይ ፋይናንሻል ከዓ ኦፍ ኮርስ ብዙሓት ናብ ወዳት ይወስድዮም ነቶም ወዳት ግን ብደቂ ኣንስትዮ ገይሮም ክስሕብዎም ካፍትኑ ምክንያቱ ሓፈሻዊ ኮሚኒቲ ኣብ ፖለቲክስ ሕጂ ደቂ ተባዕትዮ እዮም ኣብ ናይ ኩዕሶ ዝሳተፍ ደቂ ተባዕትዮ እዮም እዚ ኔቸሪ ኣከይዳ ኣብቲ ናይ ፋይናንስ ከዓ ልክዕ ከምኡ ናይ ደቂ ተባዕትዮ እዮም ደቂ ኣንስትዮ ግን ዝበዝሕ ግዜ ኣብ ሓፂር ግዜ ክህብትማ ወይ ገለ ይደልያን እዚ ሕጂ ኣነ ባዕሊ ዝብሎ ዘለኹ ዘይኮነ በቲ ሳይንስ ተፅናዕቱ ወይ በቲ መፅናዕቲ ዳታ ዘለዎ ማለት እዩ ስለዚ ካብዚ ኩብራት ኣሕዋትናትኩም ሓሳባት ሃልዩ ዳሕና መወዳእታ ክትህቡና ትኽእሉ ኢኹም ፀገም የለን ንሕና ግን ናብ ኩሉ ንኽባፅሕ ሼር ግበሩ ምክንያቱ ኣዝዩ ኣገዳሲ ሓበሬታ ስለ ዝኾነ ኦኬ ናይ ስኪን ኬር ገለ ንብሎ ኣሎ ናይ ገጻት ኣብ ሓፂር ግዜ ገጽኪ ከምዚ ኢልኩም ማሓየሽ ዶ ሕጂ ትክፍሊ ትኸፍልካ ምስኡ ዝማጣጣና ይኮን ከም ዝበልከ ማለት እዩ ሚእቲ ዋግኡ ክንሱስ 200 ይገብሮ ኣብ ሳልሳይ ራብዓይ ሰብ ክበፅሕ ከሎ 500 600 ሽየጥ ማለት ሕጂ ተዛዋር ብቐሊል መገዲ ክትረኽቦ ትኽእል እንዳሃለኻስ በዚ ማቲ ዝብል ማርኬቲንግ ዝበሃል መገዲ ብምሓዝ ጥራይ ልዕሊ ዕፅፉታት ገንዘብ ይኽስሩካ ኣለዉ ማለት እዩ ሕጂ ሳምድሓን ኣሰልቹ ከየብሎም ማብኾልና እንዳዓለና ክንከይድለ እንዴ ፅቡቅ ኣለኻ ያ Yeah, great. أشجعي مالت حجي كتيفكم كتبتم إيهم قال كلنا خلوا ومالت بتكون سنس كن كيد كأي جبأنا خبز ثانيه جنز بتحق زي بكون سنس كأي خيدنا سخنا كريب زخت مركلا خلني سبعة خاتم روح ودات نايستوك ولا بناس أتمرت له ناي كلام سنبتن كن ديك موسم كتير من خميس بمئتي ويقال مالتي حجي واي سلنا هبتم لينا ولا سلنا سسع اللي كاتحسب أنا سلنا سسع كوني يسمعني كلا كاتهكيد زلوا كوني يسمعني ኣብ መምሃር ዘለና ድሌታት ማለት እዩ ከይተምሃርካ ሓልፈልካ ይቀድሚ ሳሙ ኩሉ ግዜ ክትምህሮ ማይኮን ካን ክስልችወካ ሓደ መዓልቲ ማለት እዩ ከመይ ብዳእቲ ሕብረተሰብ ክምዕብል ይኽእል ብድሕሪ ኢልካ ትሓስብ ኣብዚ ማለት እዩ ኣብዚ ብራቮ እዋ ሕጂ እንታይ መሲልካ እቲ ዝፈለጠ ሰብ ሕጂ እዚ ማልቲ ሌቨል ማርኬቲንግ ኮ ስለምንታይ እዩ መሲልካ ኣዳኺምና ይኮን ኩልና ማለት እዩ እቲ ማልቲ ሌቨል ማርኬቲንግ ሲ ኣነ ቅድሚ 5 ዓመት ብዛዕባ እዚ ቢዝነስ ሞዴል ዝነበረኒ ኣረዳዳእን ሕጅን በበይኒ እዩ ሕጂ ፅቡቅ ገይሩ ይተረዲእኒ ማለት እዩ ኣብ ዝሓለፈ ግዜ ሲ ሓንቲ ሓብትና ደዊላትለይ ነይራ ማለት እዩ እንታይ ኢላትኒ ኣብ ዘለው ናይ ማልቲ ሌቨል ማርኬቲንግ ለክስታይ ዝገብሩ ብዚ ሓበሻ ኣለው ሲ እንታይ ኢሎማ ደንቲስት ንክትከውን እያ ትመሃር ዘላ ኣብ ዩኒቨርሲቲ ማለት እዩ ሕጂ ኣብቲ ዝገብርዎ ኮንፈረንሲ ሓደ ዝኾነ ትምህርቲ ዘይተማሃረ ሰብሲ ወርሓዊ ልዕሊ $30,000 ገለ ዘእቱ ገለ ኣምፂኦም ናቱ ቴስቲሞኒ ወይ ከዓ ናቱ ምስክርነት ይህብ ነይሩ ማለት ትሪኦ ኣለኹ እዚ ሕጂ እስኺ 5 ዓመት ተማሂርኪ ኣብ ደንታል ትምህርቲ እሱ ጀስት ኣብዚ ስራሕ እዚ 2 ዓመት ሰሪሑ 30-40 ንወርሒ እትሎ ስኽግን ክንዱ ሰሪሕክና ዓመት ከማንሲ ክንደይ ክትእትው ኢሎም ሲ ከምዚ ተስፋ ቆሪፀት ትምህርቲ ስገድፎ ደልየ እንታይ ተማኽረኒ ኢላትኒ I was shocked ስምዕኒ ኢለያ ዱፕሊካብል ኣይኮነን እቲ መጀመርያ እቲ MLM ገለ ፅቡቅ ገይረ ኣረዲእያ ማለት እዩ ፖንዚ ስኪም ምዃኑ መወዳእቱ ሲ ዋላ ሓንቲ ትርጉም ዝበሃል ዘይብሉ ቶም ኣብ ላዕሊ ዘለዉ ጥራይ መስፍናዊ ስርዓት እዩ ባይዞይ መስፍናውነት ፊውዳሊዝም ማለት ከመይ ማለት እዩ ውሑዳት ብርጅዋታት ኣብ ላዕሊ ኣለዉ ውሑዳት ብርጅዋታት ኣብ ላዕሊ ኣለዉ እሳቶም ባራይ ብሙሉእ ቲ ተናዓድታት ገለ ከዓ ባርያ ኤን ማለት ስሌቭስ ኤን ማለት እዩ ሶ ተናዓድታት ብምልአን ግራት ይሓርሳ እቲ ዝሓረሰኦ ግራት ሽዑ ተናዓድታት 20% ገለ ናይቲ እኽሊ ይወሃባ እቲ ዝተረፈ ብሙሉእ እቲ ንጉስ ወስዞ ማለት እዩ ካብዚ ከምዚ ዓይነት ስርዓሲ ከም ዝርዳእኒ I don't know ቅድሚ 400 ዓመት ዶ ወፂና ንኹም ቅድሚ 400 ዓመት ወፂና እንዳበልናስ መሊስና ሕጂ ድሕሪ 400 ዓመት ናብኡ ብኣዝዩ ረቂቕ መገዲ ክንኣቱ ቶታሊ አንአክሰፕተብል ማለት እዩ
ቅቡል ኣይኮነን ምክንያቱ ብናትካ ጻዕሪ ክኸውን ክኽእል ኣሎ ሲስተም ኮ ቢሉ ክትገብር ትኽእል ኢኻ እቲ ሲስተም ግን ካልኦት ንኣብነት ኣነ ሕጂ ብታሕቲ ምሻ ኣለኹ ኣነ ጻዕርኮ ብሙሉእ ንዓይ እዩ ክኸውን ዘሎ ኣነ ስራሕኮ that's how capitalism work ማለት እዩ ካፒታሊዝም ኣነ ጻዕርኮስ ንዓይ ክኸውን ክኽእል ኣሎ ኣነ ጻዕርኮ ኣነ ገለ ፐርሰንት ጥራይ ከም ድሮፕ ወሲደ እቲ 99% እንተ ደኣ ትልዕለይ ኣፕላይን እዮም ዝብሉ ኣፕላይን ኣብ ልዕለይ ዘሎ ኣፕላይን ኣነኻ ዳውን ላይን እየ ማለት እዩ ኣፕላይን እዩ ዝወስዶ ማለት እዩ ሕጂ ሲለያ እስኽሲ ሰኪር ዝኾነ መጀመርያ 99% ናይቲ ቢዝነስ ኣብ መወዳእታ ፌይል እዩ ዝገብር and 99% ኣብ ዝኣተው ሰባት ከዓ ከሲሮም እዮም ዝወፁ እቶም 1% ዝተዓወቱ እቶም ኣብ ላዕሊ ዘለዉ እዮም ስለዚ ክቅዳሕ ዝኽእል ቢዝነስ ኣይኮነን እቶም እቲ 1% ብላዕሊ ዘሎ ስለ ዝገበሮሲ 99 ሚእታዊት ህዝቢ ዓለም ክገብሮ ይኽእል ማለት ኣይኮነን እቲ ቁጥራዊ ቢዝነስ ሞዴሉ ኣይፍቅድኒ ማለት እዩ ኦኬ ካልኣይ ካይልያ እስኺ ለሰ እንተ ደኣ ኩሉ ሰብ ከምኡ ኢሉ እቲ ትምህርቲ እንተ ደኣ ገዲፎሲ እዚ ዓለምስ ፕሮፌሽናላት ዘይብላ ኮይና ከተርፍ እያ ማለት እዩ ኣዝዩ ሓደገኛ እዩ ባይዘይ ኣዝዩ ሓደገኛ እቲ ዝበልዋ እንተ ደኣ ሪና ምክንያቱ ፕሮፌሽናላት ዘይብላ ከተርፍ እያ እዚ ዓለም እንተ ደኣ ኩሉ ሰብ ነናቱ ፕሮፌሽን ገዲፉ እስኻሲ ክኢላ ናይ ስኒ ናይ ሓኪም መፂዶ ክሕክመካ ትደሊ ወላስ ሓደ ክልተ ወርሒ ዝተማሃረ ናይ MLM መፂዩ ብዛዕባ ስኒ ገለ ክገልፀልካ ትደሊ እቲ ክኢላ ዲኻ ትደሊ ወላስ ሓደ ክልተ ወርሒ ክራሽ ኮርስ ይቦም ዝሃቦ ቢንሳ ገይሩ ከኣልልካ ንስንኻ ትደሊ ክኢላ እምበር ኦፍ ኮርስ ካብ ክኢላታት ወፃኢ ክንከውን ኢና ማለት እዩ እንተ ደኣ እዚ MLM ጥራይ መገዲ ንዓወትሲ እዚ MLM ጥራይ እንተ ደኣ ኢልና ክኢላታት ዝበሃሉ ኣይክህልውና እዮም ዶጓትራ ኣይክህልውና እዮም ፋይናንሻል ኤክስፐርትስ ኣይክህልውና እዮም ባይዘይ ክልተ ወርሒ ምሂሮም እዮም ፋይናንሻል ፕሮፌሽናል ዝብልዎም ክልተ ወርሒ ምሂሩ ሓደ ሰብሲ ክልተ ወርሒ ተማሂሩሲ ፋይናንሻል ፕሮፌሽናል ይኸውን ማለት እዩ ሊትራሊ ክልተ ወርሒ ተማሂርካ ፋይናንሻል ፕሮፌሽናል ኣይትኸውን ኢኻ they are just fooling you ንዓኻ ሰርቲፊኬት እንዳሃቡ ድዮም ቀለቤት እንዳሃቡ ድዮም እንዳጣቕዑ ማዕርጋት ኣሎ ማዓት ማዕርጋት እንዳሃቡ የታልሉኻ እዮም ዘሎ ዋላ ንዓኻ እስኻ ዋላ ንባዕልኻ ኢኻ ትታለል ዘለኻ ማለት እዩ ምክንያቱ ክልተ ወርሒ ተማሂርካ እንተ ደኣ ፋይናንሻል ፕሮፌሽናል ኢልካንሲ ብዛዕባ ፋይናንስ ክሓተከ ክትምልሰላ ኣይትኽእልን ኢኻ ስለዚ ማለሲ ሊትራሊስ ዋላ ንዓኻስ የታልሉኻ እዮም ዘለዉ ማለት እዩ ሕጂ እዛ ሰብ እዚኣ ከምኡ ኢለ ምስ ረዳእኽዋ ኦኬ ሞምባር ክቕፅሎ ክኽእል ኣለኒ እቲ ትምህርቲ ኢላ ትምህርታ ትቕፅል ኣላ ማለት እዩ ሰንቢደ ባይዘው ያነ ክሳዕ ክንዱ ኣብ ፋሚሊታት እንዳኣተው ከምዚ እቲ ክሳይ እንዳበሉ ክነግረካ ይክእልኒ ዋላ ምስ ናትካ ፋሚሊ እዮም ዘባትኹኻ ማለት እዩ እቲ ቢዝነስ ሞዴል ኣዝዩ ሓደገኛ እዩ ብጣዕሚ ሓደገኛ እዩ እቲ ቢዝነስ ሞዴል ንዓኻሲ እንታይ ይብሉኻ መሲልካ ዝኾነ ነዚ ቢዝነስ ሞዴል እዚ ዝቃወሞ ሰብ ንዓኻን ሕጂ ኔጌቲቭ ፒፕል ኢና ንበሃል ንሕና ኔጌቲቭ እዮም ዝብሉኻ ኔጌቲቭ በቃ ብናይ ፐርሰናል ዴቨሎፕመንት ዝበሃል ድራግ ኣሎ ንዑ እዮም ክሳይ ዝገብሮ በቃ እዚኦም ኔጌቲቭ እዮም ብሎክ በሎም ለዮም ገለ እስኻ ንሓግዝካስ ንዓኻ ክንፅሉኻ ደለ ኔጌቲቭ ብሓባር ኮይኖም ከም ኔጌቲቭ ብሉኻ ማለት እዩ እቲ ቢዝነስ ሞዴል ኢኻ እስኻ ክስታይ ትገብሮ ዘለኻ እቲ ቢዝነስ ሞዴል ከምዘይሰርሕ ብቁፅሪ ተርእዮ ኣለኻ ምሽ ኔጌቲቭ ይብሉኻ ወይ ከዓ ቀኒኦምልናዮም ከዓ ይብሉኻ ማለት እዩ ግን እንታይ ሽዑ እንተ ደኣ ኣብዚ ቢዝነስ እዚ ዘይኣቱ ኮይኑ ሓደ ሰብ he is not your family ይብሉኻ we are family ንሕና ፋሚሊ ኢና እንተ ደኣ ኣብዚ ቢዝነስ እዚ ዘይኣቱ ኮይኑ ከዓ he is not your family so negative እዩ እሱ እቲ ናይ ፋሚሊ ኮንሰፕት እዮም ኮ ዝቕይርዎ ዘሎ ኣዝዩ መስፍናዊ ዝኾነ ኣገባብ ናይ ቢዝነስ ሞዴል which is መወዳእቱኻ it designed to fail ማለት እዩ 99% fail እዩ ዝገብር ማለት እዩ እስኻ ብቁፅሪ ኢና ነቲ ቢዝነስ ሞዴል ኢና ክስታይ ንገብሮ ዘለና ነቲ ፕሮዳክት ይኮነ ዋላ ነቶም ሰባት ኣይኮኑ ማለት እዩ ما الناس تخاصمي نسي أبدي شير جير لكم الله خو أحوات كتري وتقول لكم كجلس الناس هي أبلاين إن داونلاين كله صنع أبز لكم basically يوم أبلع نزلوا تراي كم زخص بيزارين نزلوا جس سيرش زخونة نجر invest تقبلوا كلهم أب جوجل زخونة تحتي تكون نجرني أحدي كذي كوي نقع نيشتي مسمعتها كوس خلا أمريكا اللي بتاع أنقوا إنجليش أنت خيل كاولا ترانسليت تقبلوا تقول لكم إذا لك ترغبوا تقول لكم ولا أنا عين محتاج كمان هيد لكم وين يسمي ما نسي نايسر كدي أي نايسر كنا أخذهم كتفتوا تقولوا تاتلو أبزنا ريفيو كتري تقول لكم
زخونه سمابوني ساميل عقباي انتي كم زخونه ريفيو انت حتيت يابزي اوف كورس وي برهان عقباي انت حتيتكم كتبنا تخليا مالتي الريفيو ناتو بقى كحبرني قدم حجي استغاغي بزح حسابات كله سلازخولو سلازنا انا محتاج كمان بزح زغدس كوين ايسمعني انت تا ريفيو تراي تريوا مالتي قل بلا مغدي زخونه سم كتبوا تخليهم سو ابز لكم لك اخم زي يسرح زم تحت زلو بقى صحينهم مالو مالتي تحت زلو احنا ايتناتنا كوميونيتي از بزح غزي يكون مالتي حدا خلطه كله خولي ما بلعلي كتري خلق بزح غنابزي كل ما سمعتات قبل لكم توسخوا تقوليهم معرخه ميكم زغونه اوريدي تزاربنا دونك يخم زمصاكم تخونكم حوات بحفشان لو ما انت ديسكاس نغبرو زلنا اب ناي سرقي زتوكور بزح ገንዘባት ዝخسሩ አለው اب بيراميد سكيم اب بونزي ويكازي سالسامس علي بيراميد سكيم بونزي ان ام ويكا مالتي ليفل ماركتينج فلاي مالتي ليفل ماركتينج استفرالي اسمات ስለዝህቦ ንኽትፈልጦ ኣዝዩ ኣገዳሲ ስለዚ ካብዚ ክንጠንቀቕ መታን ንሕና እንታይና ንህብ ዘለና awareness الشير مقبار قلنا يكون لنا ابزي 170 2000 4000 هم انتريهم تهزبنا قن بوزي سلازينا كل سنه باصح شير قبلوا ابو هلهم مالتي قال ايكا بقلل زبل ما قدي عين التالل اي ثينك او ياخذ زل انا بفلا انا اجي اما صنعتي وي اب تمهرتس بقى كنفوت لنا غزي خنحلف انقلنا بقليل زبال ገንዘብ كمزي يله كنردا خنقلالنا احنا نوافرم تحلينا እንዳ ስራሕና ከለና ካብቲ ክፋልና ገንዘብና ከነዋፍሮሉ ኢዳ አንበር بوخ نبر አይኮነን بوخ نبر ተኮንካ ወይ ቢዝነስ ከፍታለካ ወይ ካገዛው ተخت ብላለካ ተኻሪኻ ነበር ማለት እዩ ስለዚ ካል ነገራት ኮይኑ ግን መጽናዕትና ሰራሕካ ክትገብሮ ትኽእል ይምበር ስራሕካ ኣቋሪጽካ ከምዚ ኢዚ ማኒ ወይ ፍሌክሲብል ኣብ ዝኾነ ሰዓት ክትሰርሓሉ ትኽእል ገለ ዝበሃል የለና ብዙ ወይ ካናት ካቦስኩን ገለ እናበረኸት ኣለዎም ቆልዮም ስለዚ ኣከሙ ቁርብ ክንጥንቀቕ ከም ዘለና awareness نبهابينا مالتنا بريسكس كناتينا سامي I think تي مجلس يصبغ يرنا جلسنا سلزلنا كندقاقمو إنا خا hopefully يصبغ يتخونو ناب ريسك ناب ريد فلاجز يغناتو مالت متنقاقي كمي عينت ملكتات سلزلو إنا تنقاق زلنا انتاي ريسكي أخي أبو زلو نابنت عن حجي بيراميد سكيم زنات فنت خوينين of course نحق كوي كنا ندان إحنا قل مع الخمي سأقم كم سأل كي خلابو أو إنا تفنت هالي ويكأني انت جميرية السرح مالتي ገርመካዩ ከመይሎም ንመንግስቲ እዛ ዓይነት ቢዝነስ ሞዴል ኮምፕሊት ፒራሚድ ስኪም እዩ ንመንግስቲ ከመይ ገይሮም ኮንቪንስ ገይሮም ኣብ ገሊኡ ሕጋዊ ይኮነን ባይዞይ ኣብ ገሊኡ ሃገራት ሕጋዊ ይኮነን እቲ ቢዝነስ ሞዴል እዚ MLM ዝበሃል ቢዝነስ ሞዴል ኣብ ገሊኡ ሃገራት ሕጋዊ ይኮነን ኣነሲ መጽእ ምህርተይ እንተዳ በዚ ከምዛ ዓይነት ኣገባብ ክሸጦ ደልየ እንተዳ ኢሎም ኖ ሕጋዊ ኮነን እዚ እዮም ዝብሉ ምክንያቱ እዚ ናይ መሳፍንቲ ዝነበረ ዓይነት ኣገባብ ኢኻ ትጥቀም ዘለኻ ስኻስ ብናትካ ጻዕርን ረሃፅን ዘይኮነሲ ኣብ ትሕቲኻ ስሌቭስ ጌርካ ማልያ ዘይብሎም ስሌቭስ ባራዩ ጌርካ ንዕኦም እሶም ዝሰርሕዎሲ ንዓኻ ማለት እዩ እዚ እኮ አንታይ ካፒታሊዝም እዩ ፀረ ናይ ርእሰ ማልነት እዩ እኮ ስኻሲ ዝስራሕካዮሲ ንዓኻ ኢዳ ክኸውን ዝግባእ እምበር ነቶም ኣብ ትሕቲኻ just ገሊአን ናይ MLM ትካላት 100 ገለን ዓመት ዘቁፀራ ትካላት ኣለዋ ኣብ ባሕጎታቶም ዝመስረትዎንሲ ክትመላ ኣብ ዘለካትዮም ባን ዝገበርዋ ወይ ከዓ ዝኣግድዎ ኣብ ጉል ሰርት የሪዮ እዋ ማዕት ትካላት ኣለዋ ኢንዌስ ማዕት ሃገራት ኣለዋ ምክንያቱ እቲ ቢዝነስ ሞዴል ስካም ቢዝነስ ሞዴል ወይ ከዓ መታለሊ ቢዝነስ ሞዴል ስለዝኾነ ማለት እዩ እቲ ለሰይና ኣብነሲ ገሊአን ትካላት ንምንታይ ገሌን ስቅን ሚቲንግ ኣብ ባሕጎታቶም ዝመስረትዎን ትካላት እሳተን ዋላት ኣብ ሞንጎ ኮማንስ ፕሮዳክት ገለ ገዲፎ ነየን ሰባት ጥራይ ሪክሩት እንዳገበራ ሰባት ጥራይ ሰብ ኣብ ትሕቲ ሰብ እንዳኣተኻሲ እቶም ዝውለዱ ጀነሬሽንስ እቶም ዝውለዱ ጀነሬሽናት ወለዶ ኣብቲ ዳውንላይን ዘሎ ኣብቲ ታሕቲ ዘለውሲ ናይቶም ኣብቲ ላዕሊ ዘሎ ንወለዶታት ስሌቭስ እንዳኾኑ ይቁፅሉ ማለት እዩ ባርያ ገለ ኮይኖም ይቁፅሉ ማለት እዩ ምክንያቱ ዘዝተወለስ ነቲ ኣብ ላዕሊ ዘሎ ዘይትፈልጦ ቅድሚኻስ ቅድሚ ክልተ ጀነሬሽን ዝነበረ ዘይትፈልጦ ሰብ ንዕኡ ትሰርሓሉ የለን እኮ እሱ ብሂወት እኮ የለን ሱስ ብሂወት የለን መይቱ ገለ ግን ልዕሊኻ ስለ ዝተመዝገበሲ ንዕኡ ትሰርሓሉ ማለት እዩ this is complete scam እኮ by the way very scary by the way እንተ ሓሲብካዮሲ ዘፍርሕ ነገር እኮ መስፍናውነት ማለት እዩ ከምዚ ፀረ ናይ ካፒታሊዝም እዩ ፀረ ናይ አንተርፕረነርሺፕን ፀረ ናይ ኢንቨስትመንትን እዩ ናይ እስኻሲ ሰብ ደቂ ሰባሲ ሽግራት ፈቲሖም ምህርቲ ዳልዮም
ክሰርሑ እዚ ቢዝነስ ኣሎ ስታርትኣፕ ይበሃል ስሞል ቢዝነስ ዝኾነ በቃ እዚ ኣሎ which is 5 ካብ 10 ናይ ዓወት ተኽእሎ ኣለዎ ማለት እዩ 5 ካብ 10 እዚ ማልቲ ሌቨል ማርኬቲንግ ዓይነት ቢዝነስ ሞዴል ግን 0.1% እዩ ካብ 10 ናይ ዓወት ተኽእሎ ዘለዎ and ethical ካ wrong እዩ ማለት እዩ ሰባት ቢዝነስ ክምስርቱ ናይ ክደልዩ እዮም ባይዘይ ተዳኹልና MLM ተዳኣቲናሲ ቢዝነስ ዘመስርተ ይብልናን ምክንያቱ በቃ ቡ ኣብ ትሕቴና ዘሎ ሰባት እንዳቀለቡና እዮም ክነብሩ ሽግራቱን ክንፈታ ሓይድለናኒ ማለት እዩ ሰባት ክሪኤቲቪቲ ናትና ፈጠራውነት ናትና ገለ ዋላ ሓንቲ አይ ክን ኤክሰርሳይዝ አይ ክን ገብሮን ኢና ማለት እዩ አንተርፕረነርሺፕ ዝበሃል ኣይክህሉን እዩ አንተርፕረነርሺፕ እንተዘይሃልዩ ሽግር ምፍታሕ የለን ሽግር ምፍታሕ ተዘይሃልዩ ዓለም ሽግራይ ክትፍታሕ ካፒታሊዝም የለን ማለት እዩ ሕጂ እቲ ሪስክስ ናቱ እንተዳ እንታይ ይልና መጀመሪያ 99% ገንዘብካ ክትከስር ኢኻ መጀመሪያ ማለት እዩ 99% ገንዘብካ ክትከስር ኢኻ ካላይ እዚ ትካል ስኻ ትሰርሓሉ ዘለኻ እንታይ እዩ ትቐንዲ ስርሑ ርእዮ ሰባት ዲሮክሪት ዝገብር ወላስ ምህርቲ ይሸይጥ ምህርቲ ይሸይጥ እንተዳ ኮይኑ እቲ ናትካ እቲ ናቱ ምህርቲ ዝሸጦ ዘሎን ካብ ናይ ማልቲ ሌቨል ማርኬቲንግ ወፃእ ዝሸይጥ ምህርትን ንኽልቲኡ ዋጉ ኣናጻጽሮ ክንደይ ዋጉ ሓንቲ ለሰይና ኣብነት ሓንቲ ኣይግላስ እንተዳ ሓንቲ ኣይግላስ እንተዳ ኣብ ዱኳን ክንደይ ትሸይጥ እዛ ኣይግላስ እዚኣ ብማልቲ ሌቨል ማርኬቲንግ ክንደይ ትሸይጥ እዛ ኣይግላስ እዚኣ ዋጉ ወዳድሮ ናይ ሰማይን ምድርን ፍልሊ ክትረክብ ኢኻ ማለት እዩ ሳልሳይ ምስከድካሲ በቃ ከምዚ እንታይ እዮም ዝሸጡልካ ዘለዉ ሕልምን ተስፋን እዮም ዝሸጡልካ ዘለዉ ዋላስ ናይ ብሓቂ ዝሰርሕ ሲስተም እዮም ዝሸጡልካ ዘለዉ ሕልምን ተስፋ እንተዳ ዝሸጡልካ ሃልዮም ኮይኖም በቃ you will be a millionaire ስኻ ሚሊዮነር ክትከውን ኢኻ በቃ እዚ ሮዮ ኮች ክስተሮዮ ከምዚ ገይሩ ክስታ ገይሩሎ በቃ ኣፕላይነር ዘሎ ከምዚ ገይሩ ገሌሎም ገዛውትናቱ ናይ ክሬብስ ናይ 1% ገዛውት ደም ዘርእኻ ዘሎ ዋላስ ናይ ብሓቂ እቲ ቢዝነስ ሞዴል የርእዩኻ ኣለዉ እዮም ራብዓይ ኣብ ምንታዮም እቲ ሰልፍ ሄልፕ ኮንተንትስ ኣብ ኮሚዮም ዝሕብኡ ባይዘወይ ኣይነግሩኻን እዮም ኮ ንሕና ማልቲ ሌቨል ማርኬቲንግ ኢና ንሕና ኔትወርክ ማርኬቲንግ ኣይብሉኻን እዮም ኩሎም ዝሓበሻ ኣትዮም ዘለው ኣይነግሩኻን እዮም እንታይ ደኣ በቃ ኣፕሊፍት ኮሚኒቲ ንህነፅ ኣፕሊፍት ንግበር ሰልፍ ሄልፕ ሞቲቬሽን ገለገለ እንዳበሉ እዮም ናብ ከምኡ ዘእትውኻ ማለት ዳሓር ግን ዋላ ኣብዚ ሕጂ እንታይ እዮም ዝገብሮም መሲልካ ንኣብነት ናብዚ ካናዳ መፁ ስደተኛታት መፁ ስደተኛታት ከመኢሎም ኣብ ካናዳ ፅቡቕ ዝኾነ ክስታይ ክገብሩ ይኽእሉ ኢሎም የጀምሮም እዚኣ ሕጂ ንኹልና ተድልየልና ጋሻ እንተዳ ኮንካሲ ተድልየካ እታ እዚ ኣብ ካናዳ ሲ ቅድሚኻ ዝነበሩ ሰባት እዮም እንታይ እዩ ከመይ ገለገለ ብድሕሪኡ ኣብታ ክስታይ ኦኬ እሞ በቃ ሕጂ እንተዳ ከተብሉ ደልይኹም ከምዛ ዓይነት ቢዝነስ ከኣለና ሪክሩት ክንገብረኩም ብለኻ ሾ ሶ ከማኻዮም ሓበሻዮም ገሌልካ ሽዑ ስኻ ያ በቃ ድሓን ምብላዕ ምብሉ ዝብዓድና ብላዓዮ ገለገሌልካ ተኣቱ ማለት እዩ ሕጂ ዋላ ትተኣታትዋ ካብ መጀመርያ ሲ እስኻ ክትመፅእ ከለኻስ ብዛዕባ ስቶክ እዝንዝን ኢኻ ትብልሽ this is very ethical by the way ስቶክ ዘድልዮ ሰብ ኣይቀርብን ሽዑ ኣው በቃ ኣነ ክመፅእ ከለኹ ከዓ ብዛዕባ this is በቃ ከምዚ ማክሮ ፋይናንስ ከምዚ ብዛዕባ ስቶክ ብዛዕባ ክሪፕቶ ገሌለ ገልፅ ዘድልዮ ሰብ ኣይመፅን እዩ ግን እንታይ እስከንገብር ደሲቭ ንገብሮ ንዑ ኣሕዋትና ንዑ በቃ ንሕና ክስታይ ክንገብረኩም ኢና ሚሊዮነርስ ክንገብረኩም ኢና ገል እቲ መገዲ ኸይ ነገርካ ድሕሪኡ ብኸመይ እሞ ምስ በሉኻ ሽዑብቲ ውሽጢ ምስ ኢንዶክትሪኔት ምስ ገበርካዮ ምስ መሃርካዮም ያ ስቶክ ግዝኡ ክሪፕቶ ግዝኡ ኢልካ ሽዑ ተሽከዖም ማለት እዩ ኤቲክስ የብሉ ክተምፅኦም ከለኻሲ ነዚ ፕሮዳክት እዚ ክትግዝኡ ወይ ከዓ ከምዚ ናይ MLM ኢልካ ከማን ኣይኮንካ እንተምፅኦም ንዑ ክንሕግዘኩም ኢና ከምዝሎ ኮንፈረንስ ንግበር ከምዚ ኮሚኒቲ ብጣዕሚ ዝገርመካ ማለት እዩ ትናትና ሰብ ከዓ ወላ ሓንቲ ፍልጦ የብሉን ያ ስቂሉ ያኣቱ ገለ ሓምሻይ ንመን እዮም ዘጥቅዑ መሲልካ ኣብ ናትና ሕጂ ናይ MLM ናይ ሓበሻ ቢዝነስ ክትብሎ ትኽእል ኢኻ ኣብዝሎ ኣብ ቲሞርተን ኣሎ ብዛ ዓደሲ ሓንቲ ቲሞርተን ኣላ በቃ ካብ ኩቱር ሓበሻ ዝኣትዋስ እንዳ ሓበሻ ቲሞርተን ገለ እያ ትበሃል እንዳ ኮፊ ገለ እንዳ ዳርጋሳ ናብኣ እዩ ዝኸይድ ማለት እዩ ንሕና ከዓ በቃ ኣብዚ ወስተርን መፂና በቃ ክነግረካ ይክእልኒ ካብታ MLM ትበሃል ክስታይስ ካብኣስ ነቕ ምባል ሲእና በቃ the past 6-7 years ማለት እዩ
زخونه بقى كمزي اخا تجمير الله بقى كمزي ناي MLM كمزي سبات تؤتو اب تحتيخا قله دحريو ساتهم كا شعو ابز خني سبات ادميخا لخا حدا 500 سب اب تحت زلو ادميخايوم ኣለኻ ነዚኦም ገንዘቦም ሳው ሳይተመልሶም ኣብ ትሕቲኦም ከያቱ ኻ ታትካል ኮላፕስ ጌራ ዞም 500 ሰብ ተቆይሞም ልካሉ ሽዑ እንታይ ደልዩ መሲልካ ዞም 500 ካል MLM ቢዝነስ ደልዩ ሽዑ እሶም ጀምሩዋ በቃ ጀሚርና ያለና ነው ኣብ ትሕቲኦም ካልኦት ሰባት እቱ ገንዘቦም ማሊሶም ይሶም ኦኬ እሶም ገንዘቦም ማሊሶም ኣብ ትሕቲኦም ካ ዝተበደሉ ሰባት ጌርካ ኣለኻ ሽዑ ማለት ዞም ዝተበደሉ ኻ ካል MLM ደልዩ ኣብዚኣ ተጀሚራ ኣላ ሓበሻ ኣትዋ ኣላ ባል ኣባኻ ኣቱ እሶም ከዓ የዳኸሞም ካልኦት ሰባት ኣቀይም ካለኻ ኣብ ተታሕቲ ዘለዎ ኣይረኽቡን እዮም ዋላ ሓንቲ ብኸምዚ ሲ ክነግረካ ይክእልኒ ኣነ TBC ሞሶፊየሩ ዶ ሃይፐርቨርስ ዶ ማዓት ትካላት በቃ ክንጠቅስ ንኽእል ኢና ያ ኣሎ ብዙሕ ማለት ሕጂ ናይ እስራኤል ካብ እስራኤል ዝመፁ ኤርትራውያን ንዖም እዮም ታርጌት ዝገብሩ ባይ ዘ ወይ ትምህርቲ ኣሎ ኣሕዋት ከምዚ ቀዳምን ሰንበትን ትምህርቲ ንህቦ ኣሎ ዝመፅ ዘሎ ቀዳም ናይ ቴሌግራም ግሩፕ ኣብቲ ዲስክሪፕሽን ክገድፈልኩም እየ ኣብኡ እተው ብፍላይ ሓደስቲ ናብ ካልእ ዓድታት ትኸዱ ወይ ገለ እንተሃልይኹም ብጣዕሚ ክትንቀቑ ዘለኩም ፋይናንሻል በቃ እቲ ቤዚክ መሰረታዊ ዝኾነ ከመይ ከም ዝሰርሕ ምርዳእ ምህላው ማለት ሕጂ ንሕና ግዜናን ካልእናን ሂብና ነጥፋ ኣለና ኦፍኮርስ ንቐፃለ ዝቕፅል ኣይኮነን ኩሉ ግዜ ከምኡ ክንገብር ቁልብ ክደክም ክሰጭወና ወላ ይኽእል ሓፈሻዊ ግን ኣገዳሲ ስለዝኾነ ኣብቲ ናይ ቴሌግራም እተውሞ ከምኡ ዝበለ ወይ ተመክሮ ዘሎ ማሕዋት እንዳምፃና ዲስካስ እንዳገበርና ክንከይድና ከምዚ ቀዳም ድዩ ወይ ግዜ ፈሊና ማለት እዩ ኣብ ናይ ቴሌግራም ግሩፕ ኣለኩም ቀዳም ክጅምሪት መደባት ኣብኡ ጆይን ክትገብሩ ትኽእሉ ኢኹም ኣብ ክሪፕቶ ሳሚ ማለት እዚ ሕጂ ኣሎ ብድሪም እንዲኦም ዝሸጡልካ ከምዚ ዝበልካዮ በቃ ከምዚ መስተስ እትሰብ ንባዕሉ ሕጂ ሓልሚ ኣብ ፅቡቅ ሂወት ስለዝነብር ትጭንቀ ዝኸደሉ ይመስሎ እሞ ፅባሕ ከዓ ተመሊሱ ይሰትዩ ያ ሕጂ እዚ ስለዝተሃከ እዩ ንክሓስብ ወይ ነቲ ሶሉሽን ነቲ ፀገም መፂዎ ዘሎ መፍትሒ ከናድየሉ ኣብ ክንዲ ዝደሊ ሓንቲ ግዜ መስተ ምሰተኻ ድራግ ዝሰትካ ዝስሕቡካ ከምኡ ማለት እዩ ካብ ጭንቀት ክርሕቁ ኢሎም ይወስድዎ እሞ ዘድሕኖም ዘሎ ይመስሎም ግን እቲ ድራግ ምስ ከደ ወይ ትመስተ ካብ ነብሶም ምስ ረሓቐ ተመሊሶም ከዓ ክሰትዩ ይደልዩ ወይ ቁማር ዝፃወት ኩሉ ኤኒ ወይ ቆሚ ብወልፊ ሒዘካ ማለት እዩ ተመሊሶም ሽዑ መስተ ይሰትዩ ፅባሕ ይትኸኦም እቲ ሕልምታት ክሓልሞ ስለዝደልዩ ኦልሬዲ እቲ ኖርማል ምስ ኮኑ ሽዑ ከዓ ተመሊሶም ክሰትዩ ይደልዩ ሕጂ እዚ ከዓ ምስ ከምኡታት ዘተሓዘ ዘሎ ኮይኑ ይስማዓኒ እሞ ናይ ክሪፕቶ ከምኡ ናይ MLM ኣለካ ድዩ ባይ ዘ ወይ ኣሕዋት ካልእ በበይኒ እዩ እዚ MLM ንብሎ ዘለና ፖንዚ ፒራሚድ ተመሳሳሊ ኩሉ ናይ ስርቂ እዚ ዓይነቱ ኮይኑ MLM ብፍላይ እዚኣ ናይ MLM ኢልና ክንዛረብ ከማን ኣይ ቲንክ ብሕጊ ከሕትተና ይኽእል እዩ ዝብል ግምት ኣለና ምክንያቱ ብጣዕሚ ሶሊስተርስ ኣሎ ኣይሕትተካኒ ቢዝነስ ሞዴል እንዲኻ ትጠቅስ ዘለኻ ዋላ ሓንቲ ኣይሕትተካኒ ንዓና ዳ ሕጂ ግን ንኣብነት ናካ ፊደል ፋይናንስ ንኣብነት ስካምያ ወይ ከምዚኣ ኢለ ክዛረብ ተኮይነስ ካሕተኒ ይክእልኒ እተን ትካላት ከምኡ ዝገብራ ኣብ ገሊኡ ሃገራት እኮ ሕጋዊ እቲ ፒራሚድ ስኪም ወይ ከዓ እቲ ማልቲ ሌቨል ማርኬቲንግ ማለት እዩ ሕጂ እቶም ሃገራት እኳ እንዳፈለጡ ነቲ ክስታይ ኣፍቂዶምሎም ዘለዉ ታክስ ካብኦም ብዙሕ ክስታይ ስለዝገብሩ ዶክመንታሪ ላይ ኤኒዌይስ ከመይ ገይሮም ነቶም ኮንግረስ ክስታይ ከማን ከም ዘስድዕዎም ትገልጽ ማለት እዩ ኦቨርኦል ግን እንታይ መሲልካ ኣገባብ ኣሻያይጣ ናይ ፕሮዳክት እንድዩ ኣብ ስቶክ ኣሎ ኣብ ፎሬክስ ኣሎ ኣብ ክሪፕቶ ኣሎ ኣብ ፉድ ኢንዳስትሪ ኣሎ ኣብ ፋይናንስ ኢንዳስትሪ ኣሎ ኣብ ኮስሞቲክስ ኢንዳስትሪ ኣሎ ኣብ ሳፕሊመንት ኣብ ኤቭሪዌር እዩ ዘሎ ማለት እዩ ናት ኦንሊ ኣብ ክሪፕቶ ሕጂ ንኣብነት ሃይፐርቨርስ ዝበሃል ፖንዚ ስኪም ነይሩ ኮይንሲ ዳይሬክት ስኻስ ካብ ቢትኮይን ዲኻ ደሊኻ ዋላ ገለ ኣነ ንባዕለይ $2,000 ኣው ስካምድ ኮይነ ማለት ተሰሪቀ ዘይፈልጥ እንከለኹ ማለት እዩ ድሕሪ ይኸጽንዖ ጀሚረ ሽዑ ተረዲእኒ ትሬቲውን ከም ኮይና ኩሉ ያ ኩነሲ ሳሚ ኩሉ ሰብ ተሰሪቁ ኩነሱስ ተመሊስና ካናቡና ትመስል ዝበልኩ ኸይቆ ومخنياتهم ما بتحت زلو سلستهاسيو سلمنت هاي مليسو زاتو زلو تسب ابتحت لسي انا ابنت كل تشح تتالي لتسريق قبلك قالو انا شعو انتهي بالمسيلكا اوكي كل تشح سريقو من لو انا خالوت كاخم اوغبرالني لكم يجمر انا خا حجي تي هارت بيبل اتستبدل سيبدل مش بحالا لو انا جست اوكي اذا نغرز بقى اباي كعرف خيلالو ጌጋይ ኮሚኒቲናትና ክነጥፍሉ ኣለዎም ኣብ ክንዲ ዝብል ሲ ኦኬ ኣነ ኸ ኣኽሪኦ የመበል ሓድሽ ኣነ ኸ ጀሚረ ገሌለ ከምኡ ገይረ መሊሰ ንኻልኦት ሰባት ክስታይ ይገብር ማለት እዩ ሕጂ ብኣናሲ ከብቅዕ ክኽእል ኣሎ ኣብ ስቶክ ኣሎ
ستوكسي انت لك يا اخا بايميلهم اجباب تجزء انت لك يا اخا ريكروت እንዳገበሩ ዘእቱኻ انت دا دليخ ستوك بروكر جيركا بحقاو مقد تماهيركا كا بروكر كتجزء تخيل ليخا انت لك بايميلهم مقدي تجزء كريبتو لو اب كريبتو انت لك ابهم مقد تجزء انت دا كريبتو تجزء دليخا بيتكوين انت دا تجزء دليخا بحقاو اكسشينج لو ناي كريبتو اكسشينج لو بو مقد جيركا تجزء تخيل ليخا اب فوركس الله بفلاي بعد اليوكي بقى حنتي حبتنا لا كل جزيهم كمان زكوبو مالتي كل جزي استعلن ستيلالو انت هيسكا قبرو منتهم سبات حنتي تكال مش خفتو ابقى ياتو شعوتا تكال دومين نيما خمزي لا قبروا دحرستو سنه خمزي اخا جميرنا لنا يلوم كاب كال اخا خما مالتي ليفل ماركتين مالتي ناي ابز تفالالي اندستري اتي اغبابا شايط انا مهرتيو تمهرتي كونن سب حج نزي يخلل يازلو بزعبا تمهرتي كوننا نزارب زلنا ات اغبابا شايط انا تمهرتي مايلسي مايكرون خيلي طعي مايكرون خيلي تمهرتي which is بزعبا تمهرت انا I have no problem طعي مهرتي ترا خوينو طعي مهرتي كغزو يخيلي بخمي ما قد كنغزو كاب دكان غزو يخيله بمجد نيتورك ماركتينج غزو يخيله بمجد ريتيل سيلينج غزو يخيله ما اتغبا بغازازا ايزولو اتنا غازازا ا موديل سي سوس سكاميو انانر بزلنا مالتي سوس سكامي because honestly ابز بقدامي حدا سب متين نيرو اب كومزاتو اب عامتي ازيو tremendous amount of money غليزولهم تم فاميلو حجي أبو يأتيوس زهبو جنزب 3% اللي رأيين I was shocked سنبيده ما لسه أب S&P 500 أو في روسي 10% عامته أو خركب خيلي normally تسترف جنزب منس كي وزو أبلايناتون تتكالني يوسو مالتي بجنزبو سرح زلو سرح بس تسرح كابيتاليزمي بايزوي تصرر اسم على انتم او الصرح حسابات كاب خمي خاطر اليوم تخيل ناتوم اجباب اب ماهراناتهم تايسكا بيرسونال ديفلوبمنت بقى بيرسونال ديفلوبمنت كنت ممكن مهروكمينا حلمي كن مهروكمينا كم زخن مهروكمينا قال اندابولو طعم نغرات مشالو نسبسي نتناتو دوبامين نتناتو سمعيتاتو كستايك يقبر زغيل كم او غيروم يمناو زاتوخا مالتي طبيعت سايكولوجي ناتكافليطوم ستايمس مالتي مانيبيوليشن زعيفلنا له حلمتاتنا نسرق ديرو بداو دريمز بلكالو حلمتاتنا يسرقنا زبزع كابتناتنا سوسايتي كوميونيتيغا مانيبيوليتي غوبرنا ስለዚህ كل ጊዜ انت ክትገብር ኣለካ ካልኣይ ጊዜ ሓሲብካ መን ይዘቕርበካ ዘሎ መጽናዕቲ ወሲዱ ዲ ኣፍልጥ ኣለዎ ዲ ከምዝታት ምፍላጥ ጥሪኻ ከተዋፍር ትኽእል ዝበዝሕ ጊዜ ሕጂ ምክንያቱ ኣብ ኮሚኒቲና ስለ ዝበልዐ ፈትየ ኣብዚኣ ናይ ሓውሻ ሓውና ሰሚ ቀንድ ናብ ኮሚኒቲና እዮም ዝመፁ ናብ ኮሚኒቲና እዩ ዝመፅእ ግን ኦኬ ሾርት ተርም ገንዘብ ድሓን ኦኬ ንግዚኡ ጠፊኡ ክትምፅእ ትኽእል ኢኻ ግን ሎንግ ተርም ወይ ከዓ ንውሕና ክንሪኦ ከለና ግን ግዜ ማዕረ ከመይ ክፀልወና እዩ ዝብል ግምት ኣለካ ብፍላይ እምነት ማለት እዩ እምነት ኣብትናትና ኮሚኒቲ ማዕረ ከመይ ክንተኣማመንና ኣብ ቀጻሊ او غزي the same nice هو امنت مجمريا فاميلي زبال كونسبت يفرس مالتي توتالي سدرابيتነት زبال سي انت سخاس ابالوم تزيكونكا سدرابيت we are family يم زبلخا نحنا سدرابيتنا ابالنا انت لاخونكا سدرابيتيخا ابالنا تزيكونكا سدرابيت هيكونكا نبلخال which is حوخا ودبخا ودديخا جلسي انت امسخا زياتيو مسوس تباتخ مالتي عركخا حموش عمت صحيفلكا زي فلت عركخا هندبتا هي كمزي الله بيزنس مالتي ليفل ماركتين اتونع قلب لك حمش عم تصحيف لك زي فلت سبيكو سلامي لك زي فلت سب شعو او كت اي اتوني مسبلكا تتفولط هون كاغله you are not my friend بلاك he's not your friend يبلو ساتونكا عركخا يكونن زي مخنياتو ابزي سبورت زي قبركا عركخا يكونن قال يبلوها مالتي very scary and قال زي غزي بتعم زفرحك ነገር ገንዘብ ክምለስ ኸይል እዩ 54 ሚሊዮን ዶላር ና ኤርትራውያን ጠፊዩ ኣብቲ ኣብ ከምዝ ማለት እዩ ኣብ ሓንቲ ትካል ጥራይ እዚ ገንዘብ ኦኬ ጠፊዩሎ ያ ብግዚኡ ገለ ምጽብጻብ ክግበረሉ እዩ እቲ ህዝቡን ከምዝ ዓሻ ህዝቢ ይኮነን ጎራህ ህዝቢ እዩ ብመዓልቱ ገለስ ክጸባጸበሉ ምዃን ርዱ እዩ ግን ጊዜ 5 ዓመት ገለ
ناي عدميخا أو تسرق بهايب بموتيفيشن بقلة رأي مالتي توما بلا على زولو جنزب قبرو أب 99% بتاعت زولوها جنزبهم تن إنفستس قبرون مجمرة كمان أي مالوش جزء أو أستفق جزء I can't tell you hurt people hurt دي خلي كسامي هو استهاسيس يهاسي ግን እውን ኣብኡ ከይንመራሕኩ እየ ዝፈርሕ ኣነ ኣብቲ ገንዘብ ስለ ዝኸሰርካ እቲ ናይ ሕልና ነገር ክጠፍእ እዩ ብድሕሪ እዩ ኣብቲ ናይ ኮሚኒቲ ናትና ወላ ኣብቲ ናይ ፋሚሊ ገዲፍካ ብሓፈሻ በቃ ኣብቲ ሰብ ዘለካ ረኣያ ንባዕሉስ ከምዚ ናብ ኔጌቲቭ ዝፅሎ ኮይኑ ይስማዓና ኣዝዩ ኔጌቲቭ ዝኾነ ፅልዋ ክህልዎ እዩ ኣብ ሂወትና ማለት እዩ ስለዚ እዚ ትምህርቲ ብምንታይ ኢና ክንፈልጦ ንኽእል ኣሕዋት ከምዚ ኣነ ሳሙኤል ንገብሮ ዘለና ካልእ ኣሕዋትና ከም ናይ ፋይናንስ ዝምህሩት ሃልዮም እንተ ተማሂርና ጥራይ ብንቕሓት ኢኻ ትቃለሶ ግን ኢስኖ ኢናፍ ምክንያቱ ሳምንት ጥራይስ ክንደይ ቪድዮ ሪከርድ ጌርካ ኣለኻ ናይ ከምዚ ኣነ ከምኡ ክንደይ ጌረ ኣለኹ ተጠንቀቑ ካብ ስርቂ ገለ ዝብል ማለት እዩ ማለት ካብ መጀመርያ ዘይኮነ ክኸውን ይኽእል ግን ካብቲ ዝፈለጥናሉ ናይ ስርቂ ምዃኑ ካብ ምንጋር ካብ ምዝራብ ዓዲ ይወዓልና ኖ ስቲል ግን سرنا عين عفاني يخو تمليش خستاي زغبرنا هو they work hard نساتهم كاب تعامل يوم الصرحمو يا صغا حنت فيديو تقبرن كلا 10 فيديو قبرسهم كان اي موتيفيشن صغا حنت كستاي قبرن كلا ساتهم كا سلس ولا سوم كاسي صرحيهم زلو مالتي نابكمو نخاتوسي ازيم يمصعرو خمزي سقيلهم زدقسو غليكون توم اليتس ناتهم مالتي بتعاميهم زصعرو بقى تا ريكروتين زغونه الساعه مخسبهم ريكروت كغبرو كيدقسيهم زحدرو حدث سبات كأتو مالتي يا كم بيزنس موديل كن سكام بيزنس موديل ماثماتيكالي سكام بيزنس موديل مخانو نرغاغصولنا مالتي بقطرسي ناي مثلال بيزنس موديل مالتي ليفل ماركتين زخونه عينه تكال ولا بحجي كمان ناي ارتراويان تكال قال انتاي ديتناتهم كساي ولا انا ابناي ارتراسي كوم عين تكال قال لكم مسرتو قالي كوتناتهم حسب فيري كمزي سكامي يتي بيزنس موديل ساي سرحني قدوفهم ابناي ارتراس 3 مليون دي ولا 6 مليون حزبسي امولو عالمي زي يسرح زي بيزنس موديل زي that's why they banned it هو نحناسي اكزاكتلي بعد تشاينا بعد سعودي قال مالك نحناسي اب كن شجرات فتحنا سمول بيزنس ستارت اب قال ملا قال اب كن نبارات عسي انتاي بلوغا بقى ابزسي ناي زخون ناي برودكت شجريبل كان ناي بيزنس موديل شجريبل كان كله استتكال قريبل كان لو كابا زلس ادفرتايزينج تراي ماوز اوف ادفرتايزينج نتوم تفولطوم سباس ادفرتايز غبر يبلو خالو سراح زق قالوا لك يوز مسلكا انت خونه اون ذا لونج ران ابنوح شجرات زفتحو انتربرنورات زيبلنا خوينا كنترفينا انجينيرات انتربرنورات ساينتيست ناي بحقي فاينانشال اكسبرتس زيبلنا سكامرز فاينانشال بروفيشنالز دو كمزي بمعرقات قال خصاي زبلو the very fabric of society it مسرتاوي اقاوما ناي حبرتسب انداتو زخودي مونياتو حبرتسبنا ازيو اماني ሃይማኖታውያን ኢና ንሕና ኣብዚ ወሰሩን ኮ ስቂሎም ኣያትውሎም ነም ምክንያቱ they know it ፈልጦ እዮም ጽቡቅ ገይሮም ናትና ሕብረተሰብ ግን ኣማኒ እዩ ብሬን ተዳይልካንስ ያምነከ ያናኻ ነዚያ እዮም ዝምዝምዝዋ ሕጂ ወላ ብኤሽያ ኾም እዩ ስለዚ ቀንዲ ታርጌቶም ንዓናን ነቶም ኣብ ኤሽያ ዘለውን እቲ ታርጌቶም ማለት እዩ ንሲ ሰሚ ሕጂ ኣብ ወፍሪ ዋላ ክንሪኦ ከለና ሕጂ ዝበዝሑ እንታይ ብለካ መሲልካ كوس خلاص بقول حطنا كوميونيتي ناي إمنت أوردي فحي بالعلون دي أنا نسخن تأمن أوردي جود العلو بسون كنا جنزم خسارن كال نجارات مالتي بدو ساقي حجي نحنا كل جزء إنفست نقدر ننزار بنحكي له نحنا إنفست نقدر السجن ناي ستوك ماركت ناي كريبتو حقا وزخونا أوردي كل داتا حبري تنزل لك إن إحنا حجي نمهر ناي ستوك ماركت وين محضر جنزب أو تهذا تذكر أبي إيكونومي تذكر إنا زبز حق زي حسابات نهب انت صراحه سيرتيفايد ديخه سيرتيفايد اب يونيفرسيتي تماهير كا اب كولج تماهير كا اخا ناي فاينانس تمرتي تماهير كا اخا اكزاكتلي بيزنس مانجمنت نسيت فاينانشال اندستري مالتي حدي عايز تكفن خا بوزحات الله اني واي ولا بزي ناس اتمرت مهيرنا يمكن عمل كي وافور يصنح سلامتايس كمسلكا اوريدي بتي ام ال ام دي بتي بونزي دي بتي بيراميد سكيم لو زلنا اوريدي كسيروم سلصنحو تعمي تنقون تعمي فرحات يكون بقى تقدسك غنزب توافري بلوش مالتي حجي كله يتحاوسم أبتي ترجم أبتي نزاربول زلنا MLM نبلو زلنا وي بيراميد سكيم نبلو زلنا نزي كل عزقنا وفري بتعمي يتحاوسم بقى كله خسارة زبل سب زبل كوين يسمعنا بحبرات سرنا بهم يوحدات كا زريقون زبلون مالتي حجي كل جزء إحنا خن مهر قرب عشان كده إذا جماعة anyway كن مهرن قالنا يكون عن كنا برمهنياتو
عدين فدي تدكني خانات كسر حد كأخذ وكاخلي أبز حجري أمس إما حونا فيديو سرحنا هنا حجي تدالينا نسرك حجز قلينا ريكارد جيرنا شو مو أنت قرش أنت على رأيه جسب جنزب زقتولنا قليل مصر زبزين دخ موزل لنا إحنا شير ترين قبل زلنا أفكتنا بعين جنزب نورمال شو مو أنت قرش أنت على ياس نو السيرفيس يخات قبل زلها بايزوي جنزب أيكون كان جنريت قبل زلها أقل قلوت يخات هبزل أقل قلوت يخات هبزل أنا أبوك أموت أقل قلوت هو زلنا تتوقع بدخلي at some point ناتكا هيوت كان يبعلها كبت كبلك أخلي نوعه قد يفكاش عنا بناتكا أخذت قدام إنك تسرع مالتي بدحر يس كم زي أنا نسخن هو زي نتمرتي كهوب وأنت زي كيلو وي بزحت زيه وأنت خوينا وي كبي LM وي بيراميد سكيم تراي أنت تسعيره already كم حبرت سمسحيني على مالتي هدي بقوم يعني سنتين نات كان تمرت تراي كأخذ خونا يكلني ناي كل شيء خونا له ناب كل خبات أحكي خلا له سخاد فيديو سرح كده خيم كإديت جير كاسلست شهر بعد شهر ترايزر يوات خوينهم نوعهم كنا أسايكم كنت تانكيو نوعهم مسكنا قبهم of course جن كم تدخام كأخذ ريه خلا هذا كسر بس لزخنا كسلت وانا خلي at the end of the day بالنتيجة للناتي of course I don't know true reality say sounds like a dream. So it's not surprising then that here's what multi-level marketing companies are not telling you. They got my money. The idea of working from home, setting your own schedule, and making great money the whole time sounds like a dream. So it's not surprising then that multi-level marketing, aka network marketing companies making this promise, have experienced huge growth, especially during the pandemic. Here you create your own income. You can be 16 and make as much money as you want. You can be 85 and make as much money as you want. Unfortunately, the dream that they're selling nearly always ends up as a nightmare for those who sign up to be reps. I actually literally despise them, and it makes me angry. The Federal Trade Commission cites a study by the Consumer Awareness Institute that 99% of people who participate in MLMs lose money. According to an author of a book on the subject, quote, statistically, it is more likely that you will win the lottery than you will make hundreds of thousands of dollars selling for an MLM. Leave a comment telling me about your experience. unbelievable أنا بعد أسمع كنا يعني لما كانت راي فليت already حزر مسبلة يعني حجين تايب سمعك MLM نختهب تمس لوتوري فتين كان خط عوض زلوت قولتات يبزح probability mathematically تزاريبه بغوص مالت أي ودا كون يرتها فيديو حجين نسمع كنا بعدي قري من نجن ما تحجزي سلزقونة تيجي شير نخد برامتي maybe قرب إنجليزي شجرنا خون خالي جن بزح رسالتي بمقبار كمزي أتند مقبار بفيديوهات بمكتتال بزح كن كين نخلي نازل سونا مخرج نعطو نمود أتخيل ونا خلي لنا حتى مثلا ولا خلونا حوتنا كريبتو كنا AI على ستوك على فاينانس حفل شوي حتى تعليكم الحين كن بلسلكم يا قدم يجينا مخرج نعطو الحين أنا حجي تمهاري إزمي تاسي there is no shortcut حتصير مقدس بهاري لا تمر تخطوصت كتكلا لك نكال حبرة سب شح كلت شح يوم نحن كورس شتوز بزح مالتي لكن سامي عرنو كني تشتغل لغانات كورس سماوي 300 نقلت ورحمود هو 300 لايف كلاسز معك حوات قومية حجي نسيت 300 نخيت تغفل أورد 300 شح كي تخسر تمرتي كنفوتو خنكل لنا زبل من تعلني كنت نكفنا خين حلف دحن معسي مو كورس اللي كاسامي maybe مسألك أنت every time على كورس كل جزء أجي 10 شومنتو زوري حجي خنجمرينا مزجبا جميرنا لنا 10 شوات زوري ودينا شومنتو زوري خنجمر مزجبا جميرنا لنا مالتي أبى أدفايس نتهم مرحنا المخري أيتم كلهم فلتوا خمس زبل أمنيتي زلني سامي عنه قاعد بزح مهنياتوس قال بوزح فيديوهات نسرح سيرنا نكون نسمعني حفل شاوي نبزخت رغبات قولي خنا سامي العقبة بدي سبسكرايب جوجل الأحوال أب فيسبوك سامي العقبة لكم تكست قبل تقولي هم تم كنت مسجبوا تدلي مالتي سأبدي لكم شير جوجل سبوع فيديوهات تطلع أب إيميلهم كأتو إلو زحسب زلوا سب انتهيت مخرويك أب كندوس أب كمية عينة إنفستمنت كجبر على تبل ويك أقدم مئتاوس أنت عينة وسانتات كوسنا له زبل إمنت على كانت إمنت كم زبور خيط مرت تراي مفتحي قال ولا عند مفتحي يقولون زبل إمنت يزلني ما يبي توسختها لي شير تقولون متخليها سما يا أب MLM تقدميتي مخري زهبو أنا أيتوتو توتال سايتوتو نا بنا MLM بيزنس موديل غيرو زشيت مهرتي تكال انت ده هاللي خوينو ماتماتيكالسي كم زرانا يتا سئلموناي بيراميد سكيما مصايا خاطا سيليك شمساز نبركا اسغاسي ناب ناي MLM بيزنس موديل انت داتي خاسي ناب ناي فيودال سيستم ناي مسفناونت بيزنس موديل تاعتو لها مالتي اسغاسي سريحكا رياموزيا سريحكاسي
السرحكايو فرق صعري نعخا ديخا كت تدليوتي ناتو فرق صعري نعخا ديخا تدليو ولاس نتل عليها زلو كوتش ابلاين قال كوتش قال زبلو نعو إيخاك ندا سرح خالو تنبر تدلي سلازي تقداميت ناتي مخرسي ننبسخا سرح نبسخا تسرح انت دا أخون كاخا إذا بيزنس موديل زين نبسخا زسرح يكونن مالتي كالاي إذا بيزنس موديل زي أبقاليو هاقرات حقاوي أبنت أبز كندا حقاوي أب أوروبا قال حقاوي بأمريكا ونحقاوي أبقالين هاقرات أبقالين ناي أمريكا فدرال ستيتس حقاوي يكونن ولاون حقاو خوينو خنسوغن انت دا زيتكال زي ريكروت اتي مخسبو سبات ريكروت اندا غبره برودكت اندا شيت اتراي زي كونسي سبات ريكروت اندا غبره انت دا زمصوم كوينو ازي بيراميد سكيم ويك ابونزي سكيم بحال مالتي مالتي ليفل ماركتينج بخرته مقدي ገንዘብ ዝገብር ሓደ برودكت بمشاط مهرتي بمشاط سفالالي مهرتات بمشاط زي كستاي غبري مالتي ገንዘብ غبري كالايك ريكروت بمغبار كتاعتون كلها خفيلك يا خطاتو سبات تمص مالت سبات تمص ساتهم يخفلو تنستخفلا ገንዘብ شعون لاير 1 لاير 2 لاير 3 نابتا ابلاين اندخده يخيد مالتي انت دا قند منጭ አታው ይዝትካል ሰባት በመምጻ አንተ ዳ ሆይኑ this is called ponzi scheme ይባል ponzi scheme ማለት ይዚ ponzi scheme ማለት ካ በቃ ናዓኻሲ ሕልምን ተስፋን ገለ እንዳሸጠ ግን አብዝተናው ሐጊዜ ሕልምኻ ዝቀትለልካ አይነት ስካም ቢዝነስ ሞዴል ማለት እዩ ሳልሳይ እዚ ከምዛ አይነት ቢዝነስ ሞዴል መብዛሕትኡ ብፈተውትኻ ይዝመፀካ ኣብ ትራስት ዝተሰረተ ቢዝነስ ሞዴል ማለት ብፈተውትኻ ብደቂ ዓድኻ ብሕዋትካ ብቋንቋኻ ዝዛረቡ ገለገለ ይዝመፀካ ማለት እዩ ሓደ ሰብ ገለ እዩ ንብሙሉእ ነታ ሃገር ዘእትዎ ማለት እዩ ክልተ ሰብ ገለ እዩ ብሙሉእ ነታ ዓዲ ዘእትዎ ምክንያቱ ዋ ክስቶዳ ጥዑይ እንዲ ዋ ሳሜላ ጥዑይ እንዲ ዋ ክስቶዳ ጥዑይ እንዲ ገሌልካ ያ ወላ ተዛአቱ ዘሎ ሰብነት ቢዝነስ ሞዴል ጽቡቅ ገይሩ ተረድይዎ ዶ እንተ ዳይልካ ምናልባሽ ወን ዘይተረድኦ ክኾን ይኽእል ወላ ተዛአቱካ ዘሎ ሰብ ጀስ በቃ ልዕልዩ ዘሎ ስለ ዝረብሐ ስለ ዝረአየ ሱኻ ኣኸሙ ክረብሕ ኢሉ ገለ ከምዚ ቶም ማኡ ዘለው ሰባት ሲ ኩሎም ኣይኮን ከምዚ ብኮነይሎም ገለ ንዓኻ ኖ ወላ ዘይተረድኦም ክኸውን እቲ ቢዝነስ ሞዴል ዘይተረድኦም ክኸውን ማቴማቲካል ሰሪሖም ሲ ኣብ ክንደይ ሌቨል ክንደይ ሰብ ከኣቱ ክእሉ ክንደይ ረክብ ክእል ገለሎም ሲ ወላ ዘይተረድኦም ክኸውን ማለት ኩሉ ሰብ ይኸሙ ዝርድኦ ኩሉ ሰብ ልዑል ዝኾነ ደረጃ ብልሕን ንቕሓትን ዘለዎ ክንብላ ይንኽእል ኢና ስለዚ ዋላቶም እቶም ዘእትውኻ ዘለው ብኦም በቶም ፈተውትኻን ቀረብትኻን ስለ ዝኾነ ክትጥንቀቕ ኣለካ ማለት እዩ ነቲ ቢዝነስ ሞዴል ኢኻ ክተጽንዖ ዘለካ ብፈተውትኻ ይምጻእ ብኻልኦት ይምጻእ ገለ ብዘይገድስ እቲ ቢዝነስ ሞዴል ክዓውተካ ይኽእል እቲ ኣገባብ ቢዝነስ እቲ ኣገባብ ኣሻይጣ ምህርቲ ክዓውተካ ይኽእል ኣይዓውተካኒ ቶታሊ 99% ሲ ፌይል ገብር እቲ ቢዝነስ 99% እዚ ፌደራል ትሬድ ኮሚሽን ዝበሃል ናይ ኣሜሪካ ዝቆሞ ዘጽንዖ መጽናዕቲ ኢና ንዛረብ ዘለና ማለት እዩ 99% ገንዘቦም ኣብኡ ዘፍሩኻ ኣይምለሶምኒ ማለት እዩ 2000 እንተ ዳው ፊርካ ስተን 2000 ኣይ ምለሰኻኒ ማለት እዩ ክምለሰኻ ተኾይነን ካልኦት ሰባት ሪክሩት ክትገብር ኣለካ ቶም ካልኦት ሰባት ሪክሩት ክገብሩ ክእሎም ከእትውሎም ማለት እዩ ሕጂ ሲ ንዓና ዝኸውን ቢዝነስ ሞዴል ኣይኮነን بحصير مجد كتبتم يخاص لزبولو خا ايتهبتم نيخا بخمس مجد تسفان مورال موتيفيشن سلاشتولكا اسو نعخا سما لا يكون كانيو مويا ايكون كاني سكيل ايكون كاني بسكيل يخا بعالم سكيل كا يخا بسكيل شجرت فتح بمويا شجرت فتح بمويا خا كتسرح تخيل جنزب كتوتو تخيل مالتي ات مويا خا يخا نا بيزنس تغيرو ستارت اب مالس سي نحد شجر تفتح مالتي سمول بيزنس اسكجمر يبلص نحناسي سمول بيزنس اسكنجمر لنا ابز ويستر حمشته كاب 10 بيزنسي يعوتي بسمول بيزنس سمول بيزنس اسكنجمر كنكلالنا ستارت اب انتربرنورشيب انفستمنت زيوم يومنا عنا خعوتنا زغلو خبل دفر مالتي
ጽቡቕ ብኸመይ ክንፈልጦ ንኽእል ዝብል ጽሑፋት ጽቡቕ ኣገላልጻ ሰሚ ብኸመይ ክንፈልጦ ንኽእል ኢልካ ዝፀሓፍካ ኣብዚ ዝፀሓፍካ ኮመንት ኣብዚ እንታይ how can you tell if something is MLM or not MLM ዲ ኣይኮነን ብኸመይ ክትፈልጦ ትኽእል ኢለ ጥራይ ጽሒፈ ኣብ ጉግል little everything is there anyway ኩሉ ኣብዚ ጉግል ዘሎ እዩ እቲ ሓበሬታ ማለት እዩ ከምዚ ንሕና ተመራሚርና ገለ ዘምፃና ኣይኮን ኣንቢብና ርኢና ዘምፃና ብሓፈሻዊ ሓሳባት ማለት እዩ ሕጂ ብዘለኩም ከተንቦ ትኽእሉ ኢኹም unrealistic claim ለካ ኣሎ ብዚ ቴምፕሮሜተር ቴምፕሮሞት ዝገብሩ ወይ ከዓ ዝስሕቡካ ዘሎ ማለት እዩ ብዙሕ መክሰብ ከም ዘለዎ ገለገለ እዮም ዝሕብሩ ወላ ሓንቲ ኤፈርት ወይ ከዓ ፃዕሪ ዘይብሉ ብዙሕ ኣታዊ ጥራይ ክትገብረሉ ትኽእል ቀልጢፍካ እቶ ሕጂ ተዚኣትካ ከም ዝኽወድለካ ገለገለ ዛ ዓይነቱ ፕሬሸር ገብሩልካ ፀቕጠት ገብሩልካ ቀልጢፍካ ንክትኣቱ ማለት እዩ ኣብ ሪክሩትመንት ካ ኤምፋሳይዝ ዝገብሩ ፀቕጠት ኣብቲ ፕሮዳክት ምሻጥ ዘይኮነ ኣብቲ ክትኣቱ ከም ዘለካ በቃ ከምዚ ቤተሰቦም ዲገለ ክጉሕፍልካ ብሉልካ ክእሉ እዮም أقدمك تخفلو اللي تخوينك أقدمك خفيلك upfront fee upfront fee yes زي surprise sales speeches بزلو schemes may use surprise sales speeches such as social media message from a long acquisition yeah كم ميتي let's say ميت شحاب ورحق تدخل دو جلز بال surprise خونه أي مشت أكستاي متأكا pitch training videos promote እናገበሩ ከሎ ማለት እዩ lack of transparency ኣታዊታት ናይ ትካላት ክትፈልጥ ኣዝዩ ኣሸጋሪ ማለት ነው ኣብነት ናይ ተስላ ዲና መን ያንፈቱ ተስቶክ በቃ ናይ ተስላሲ earning ላይ ምዃኑስ ዳይሬክት ትሪኦ ትኽእል ኢኻ ፓብሊክ ናይ ተስላ ተሪኻ earning ኣታዊት ናታዎም ኣብዚ ናይ ፋይናንሻል መን ዝውንኖ ዘሎ literally every single detail ወይ ኩሉ ዲቴል ሳብ ዘሎ earning ኩሉ ለካ ያ እዚ ባላንስ ሽት ናቶም ኣዳው ክንደይ ካሽ ፍለው ኣለዎም ኩሉ ሓበሬታ ኣለካ ማለት ናይ MLM ዘለና ግን ናይ ዝበዝሕ ዘይብሉ ክኸውን ይኽእል I hope ሓጋዚ ኮይኑ ረኺብኩሞ ትኹን ናይ ሎማ ኣንቲ መደብ ኣሕዋት ሓገዚ ስለ ዝኾነ ባይ ዘ ወይ ናብ ኩሉ ሰብ ንኽበፅሕ ግን ሼር ግበሮ ናይ ኩልና ሓላፍነት እዩ ኣይ ቲንክ ሕቶታት ክንምሰሎም ዶ ሳሚ ሓደ ሰዓት ሰላም ነው ይጽሕልና بقليلو بخمين فلطم زابناتات كنبلو صنحنا بدي حطوا تعليقكم ابتنا كومنت سيكشن تصحفوا تقولوا لكم حوات ናይ ኢንሹራንስ ንኣብነት መድሃኒ ዝበሃል እንታይ ይብለካ ኣሎ ሓደ ትካል ጠቂሱሲ እዚ ናይ ላይፍ ኢንሹራንስ እዩ ብዛዕባ ኣፍልጦ ኣለኩም ደብለካ ኣሎ ናይ ላይፍ ኢንሹራንስ ብመገዲ MLM ክሸጡ ይኽእሉ እዮም እጂ ሳይና ክነጽናዓ ዘለና ዝኾነ ዓይነት ምህርቲሲ ብመገዲ MLM ክትሸጦ ትኽእል ኢኻ እቲ ኣገባብ ሻይጣ ኢና ንዛረብ ዘለና ናይ ላይፍ ኢንሹራንስ ካብ MLM ትገዝእ ብዳይሬክት ብናይ ላይፍ ኢንሹራንስ ካልኦት ትካላት ኣለዎ ካንዶ ብቐጥታ ማለት እዩ نعم نيش ريسيرش قبرة بالكاس بغت خابهم كتجزء تخيلي خاتنا لايف إنشورانس دليل زلها مالتي يا أنت دا ساتهم MLM كوينهم سي literally probably scammy mode داتو مالتي يعني العلاقات مني 150 تبلي عبلنا بزح يزيد أو حدي 150 تايم شغلي ولا تميدي 5 زي نورمال يخم يلوم زدول لنا أنا تمليسهم مالتي زوم لينكس دو حدا شيء فيك جنزب باريوم حدا شيء تو اسخالك قصري انا زخون اكونت سريح بزي ابليكيشن سريح جنزب كم جلوكم غير خريوكم قليلي تكنولوجي مالتي بغمين فولت حجز سكام مخانو زخون عينت انفستمنت شعو تجزو شعو قاعد شوت انت دازي كوينو probably ازي سكامي مالتي شعو تجزو لك شعو تشوت خالك انت دا دليخه انت دليخه يا تسلاس حج جزي حج شتا خيلي رايت فقدوها بك قال لك هو بقى إذا كنت يبلغها دحر خلت سومن نعودا ويزروك تقبرو تخيليها نعو ويزروك تقبروها خند إذا جنزب مليسكا وسخنا مليسكا خمسة وسخنا ندابلو تزلكها جنزبين بقى أنا ربري بقى بخمسة بمدوال مالتي أنا likewise same أنا كمان دحنا بتوتاتكم كتحفوا تقولي هم تناكم من سكشن حوات بتوسخ قلنا what do you call it زي تريوز لكم ناي ستوك ماركت كواصبق كمصقني ግን ጽባሕ ከ ኣዝዩ ኣገዳሲ ዝኾነ ናይ ሪቪዥን ጸብጻብ ክህልወና እዩ ናይ ስቶክ ማርኬት ተዋፈሩ ማለት እዩ ንኹልኩም ዘይከውን ኸሊ ከም ስለ ዘለኹም ግሪኒ ናይ ሓደ ሰሙን ንሪኢ ኣለና ኩሉ ጽቡቕ ውፅኢታት እዮም ዝበዓለ NVIDIA 10 ሚእታዊት ማለት እዩ ሎማዓንቲ ግን ዳርጋ ቀይሕ ውዒሉ ብዙሕ ሚክስቲ ሕዋሲ ናይ ጽባሕ ዝኾነ ኣገዳሲ ዝኾነ ጸብጻብ ስለ ዘለና ኦፍ ኮርስ ንሱ ኣፍሪሕዎ ክኸውን ይኽእል እዩ كريبتو انت ريناها اوف كورس بيتكوين سوسا غبابلو 58 فرغان ولي سولانا كني زلب 144
يا 144 አሎ ያ ቢትኮይን ሱሳ አትዩ ራይት ቢትኮይን 58 فرقان 50 أتينيرو 59 ገለን አሎ 59 ሰለስተን አዎ ትማል ሱሳ አትዩኒሮ ያ ኮንሶሊዴት ይዝገብር ዘሎ ኦቨርኦል ክንሪዮን ከለና ዝኮነ ዘገም እንዳበለ እዩ ዝኸይ ዘሎ ማለት እዩ accumulate ዝግበረሉ ግዜ ደኮን ይስማዓካ ሳሚ ያው ቆለና ሜቢ خبر ስናውስ ስለሆነ ገለ እንዲ ግን I feel like ኮሙ ምስትነውሕ ግዜ ብትኸባቢ ካብ 50 ክሳብ 70 ዝገበሮ ብፍላይ ያ ዋ ታይዳ ኮሙ ምክንያቱ ሕጂ ኢንትረስት ሬት ምስ ጎደላ ኣብ ሰፕተምበር ሲ እቲ ፕሪንቲንግ ማሽን ተዳ ተመሊሱስ ፕሮባብሊ ዋጋታት ናይ ስቶክን ክሪፕቶን ክውስኽ ተኽእሎ ኣሎ ፋይናንሲያዊ ምኽሪ ግን ኣይኮነን ማለት እዩ ኣይኮነን actually QQQ ኮ ብዙሕ ወሲኹ እንዲ እዚ ናይክስታ ይቁርብ ድንጉ ኢሉ I think ክሪፕቶ ናይስ ቢትኮይን ብፍላይ 85 ጥራይ ላይክ እንታይ 166 ሽሕ ኣትዮም ወፂኦም ምኾኑ እምበር ወፂኦም ዝኣተዎም ብዙሓት እዮም ነይሮም ተኽሊት ሓውና ላይክ ግበሉ ኩልኩም ኣዋት ወላስ ብግዴታ ክንገብሮ ላይክ ዘይገበረ ኣቱን ይኹን ብለኩም ኣብዚ ታንኪ ብሮከሬጅ ክላስ ገለ እስከበሉና እንታይ ብሮከሬጅ ክላስ ይሽተ ማእከላይ ዓብ ዝብል ኣብ እንገዝኣሉ ንሸጠሉን ኣብ ስቶክ ንኸፍል ኢና እሞ ፍልያቶም እንታይ ብሮከሬጅ ክላስ ኖ ብሮከሬጅ ማለት እዩ ኣካውንት ብሮከሬጅ ኣካውንት ያ ገለ እስከበሉና ንእሽተይ ማእከላይ ዓብይ ዝብል ኣበይ ዘሎ ኣብ ቦታ ኣበይኻ ዘለኻ ኣብ ኤውሮፓ ዲ ዘሎ ኣብ ኣሜሪካ ኣብ ካናዳ ናይ ስቶክ ብሮከሬጅ ዲኻ ደሊኻ ናይ ክሪፕቶ ብሮከሬጅ ሜይንሊ ናይ ክሪፕቶ እና ብሮከሬጅ ኢልና ንፅውዖ ናይ ስቶክ ኣሎ ግን ኣይንገዝኦ ንሕና ንጥቀመሉ እንትብዓት ኒውዮርክ ስቶክ ኤክስቼንጅ እና ስዳክ ገለ ዝበሃል ወይ ሎንዶን ስቶክ ኤክስቼንጅ ብሮከሬጅ حاوسي سوري حاوسي exchange ترى كده ثاني حنقوله yeah no worries anyway I don't know كي financial advisor بنصا كمهركم زبلك حق دي financial advisor بنصا كمهركم بنصا كمهرك احنا حجي بنصا مهرينا نصا مهار صبغ يا منها مهار وقت مهر تخليخا ميهو نابي وسدك يتحطو true ودحر مهار كنت هي مص زخونه برودكت خشطلካ እንተ ዳፈቲኑ ሲ እሱ خشطلካ ምፍታኑ ወላ ሓን ፀገም ዝበሃል ይብሉን ስኻግና አጽኒዕካ ግዛዮ ታ ዓይነት ባይዘው መሸጣ ኢሎም እቲ ትምህርቲ ኢሎም መስበኽቲ ክጥቀሙ ልኹል እዮም ናይ ሪል ስቴት ይኹን ናይ ዝተፈላላይ ኮሙንዲ ኮሚኮቲ ኣገባብ ብኻ ንዑ ዳይሬክት ኢልካ ይኮን ካንተ እትዎ ኮሙ ሞ ዝመፀልካ ሰብ የለን everybody knows ኤሜሌም እንተ ዳይልካሲ ዝመፀልካ ሰብ የለን ናው እንትኸከ ደጋጊንኩም ወኽን ምህረይና ደጋጊንኩም ላይክ በልጉ ንስኩም ካድግም ኣብልዋ ብጣዕሚ ጽቡቕ ይኹም ትብና ዘለኹም ኢትናም ኣብ ኦልትሮን ክሪፕቶ ናይ ባሓቂ ኦልትሮን ዝበሃል ናይ ኤሜሌም ክሪፕቶ ገይሮም ማእለያ ዘይብሉ ገንዘብ ኣውጠፊኡ ትሩ ያ እስታይና ሕጅን ዛረብ ዘለና ብኸመይ መገዲ ይሸጡልካ ኣለዉ ስቶክ ይኹን ክሪፕቶ ይኹን ፋይናንሻል ፕሮዳክት ይኹን ሜዲካል ፕሮዳክት ይኹን ሳፕሊመንት ይኹን እቲ ኣገባብ አሻይጡ እንተዳ በኤምኤልኤም ኮይኑ መወዳቱ ጥፍሽና ምዃኑ ርዱይ ማለት እዩ كمهار مبر او سويدن نايس توك حطي اوكي انت حتى هذا بيج فايت ترافيك اوكي worried of crypto fluctuations I mean what's happening ያ ክሪፕቶ በዝናይ ጃፓን ኢንትረስት ሬት መውሳኹ ብጣዕሚ ተጸልዩ ለካ ከም ስቶክ ማለት እዩ ኦቨርኦል ያ እሱ ጽልዋታት ናቱን ርኢለና ማለት እዩ ኢኮኖሚ በሐፈሻ ከምስ ግዚ ዝናይ ኣጎስት ሰፕተምበር ዘሎ ሰምስት ኩነታት በቃ ፍርሒ በሐፈሻ ኣስቢሕካ ምብላዕ ያል ሓውሻ بزخونه دحن ኣብ ቀጻሊ መደባት ክንስخልኩም ኢና ታንኪ ሰሚ I think ጽቡቕ መደብ ኣሕሊፍና ብፍላይ ባይነ ትምህርቲ ክሪኦ ከለኹ ኣዝዩ ሓደ ካብቲ ዝጠቕመ መደባት ዝብሎ ያነ ወላ ናይ ስቶክ ምህሬ ካላሎ ናይ ፋይናንስ እዚ ግን ሓደ ካብቲ ዝበዝሐ ካብ ብዙሕ ገንዘብ ምኽሳር ከድሕነና ዝኽእል እሞ ኣዌርነስ ናይ ኩልና ሓላፍነት ተሰሚዕና ኩሉ ሰብ ሼር ክንገብሮ ብዝጋጣሚ ከዘኻኽረኩም ደሊ ሜቢ ኣብ መወዳእታ ክትብሎ ትደሊ እንተሃልዩ ሰሚ ወል እንታይ ክብል ዘሊ ሓደ ሰብ እንተዳ ስኻ ጽዒርካን ሪጽካን ዝኣከብካዮ ገንዘብ እንተዳ ክምንጥለካ መጽዩሲ ቅድሚ እቲ ገንዘብ ምውፋርካ ብዛዕባ ወፍሪ ተምሃር ምስ ብዛዕባቲ እሱ ዕሊልካ ዘሎ ምስ ዕሩኽትካ ተዘራርበሉ ኣበይን ኸይ ትግበሮ
إذا بينها غيرك بين كربي حاجة ليلك نايد حراتات حساسبة لكيمك أترايز تفهم نسبات تزارر بقوله نسبات كي نجر كاسي سق إلو بقى تسفان جلنس لذهبك حدا تكالسي نسبات تزارر بكاجن توم سبات كابنات كاس سفلي حسابات كلهم سلزغل مسوم تزارر بقوله شعو نتناتهم حساب كاس سلاسلو الصغا يا سالساي ديجيتال أو زمني نمتلال كونه نمسرع نقله تزغل لك زي مالتي سلز بمنصورو الصغا كتنببن كتفلطن كتمهارن بزعبه يخصعرك تكلالك مالتي قد حج من الواش مرتي مرጫان يرخون خيلي حج ግን ግዴታዩ ግድን ክትፈልጥ ክትክእላለካ ወይሰርን ክሳዕ ዘለኻ ማለት እዩ ኣብዚ ምዕራባዊ ዓለም ክሳዕ ዘለኻ ክትፈልጥ ክትክእል ኣለካ እዚ ፈሊጥካ ስኻ 40 ዓመት ጽዒርካ ዘምጻኻያ ገንዘብ ኣብ 4 መዓልቲ ክትፍልካ ማለት እዩ ማለት ዋን ክሊክ ዘና 40 ዓመት ገንዘብካ ሓንቲ ክሊክ ያርሕቀተን በቃ ንኽጠፋ ዲጂታል እዩ ወርቅ ሱካብ ገዛኻ ተቐሚጥካስ መጪው ትኽሰርቃካ ዘል ተሰኪሞ ኸይድ ገለመለ ማዓት ሃለኽለኽ እዚ ግን ዲጂታሊ ካብታ ባንክኻ ሓንቲ ክሊክ ያ ታሪሕቃ ዘላ ማለት እዩ ታኽሳይ ስለስ ልዑል ጥንቃቐ ክንገብር ክንክእል ኣለና ብዛዕባ ስቶክ ትመሃሩ ትደልዩ ምስ ፊደል ፋይናንስ ኣለኩም ኣነ ኣለኹ ብዛዕባ ክሪፕቶ ኾሙ ኦቨርኦል ፈሊጥኩም ክትኣትዎ ኣለኩም ንዝኾነ ነገር ባህላይ እየ ማለት እዩ ያ ጽቡቕ መግለጺ ጽቡቕ ምኽሪ ጽቡቕ ሓሳባት ሳሚ ታንኪ ናዛሚ العقاب زلكم تمرتي ክትመሃር ተለኹም I think ብዳይሬክትሊ ኮንታክት ምግባር ይሐሽ ፍቃድካ ሓተት ክዳይር እዮም ኣለኹ ፌስቡክ በሳሚ ሹር ያ ፓብሊክ እንዲ ፌስቡክ ፓብሊክ ይዎ ናይ ፊደል ፋይናንስ ኣብ ዘለኩም I think ውሕዳት ላይክስ ኣሎ እንታይ ዝበሃል ፎሎወርስ ኣለዋሞ ፎሎ ግበርዋ ፕሊዝ ኣብ ዘለኩም ፋይናንስ ዝበሃል ወላ ተዓዘብቲ ከማን ውሕዳት እዮም እንተሪእኒ ማለት ስለስተ ድዮም 5 እዮም ሼር ግበርዋ ኩሎም ኣሕዋት ኣብ ኸድኩም ላይ ግበርሉ ማለት እዩ ናይ ሳሙኤል ኮንታክት ግበሩ ብኸም መገዲ ክሳብ ሕጂ ምሳና መጽናሕኩም ብልብና መስገ ኦኬ ናይ ተስፊት ሃላትና ኣብዚ ቅሬታ ከይንርስዕ ኢለ ቢልያ ጸኒሕ ቢትኮይን ካበይ ክንገዝኦ ንኽእል ሕስር ዝበለ እንታይ ማለት ይኾን ተስፊት ኩሉ ሓደ ዋግኡ ቢትኮይን ኣብ መብዛሕትኡ ብሮከርስ ኣዝዩ ውሑድ ኢኻ ትፍልል እዩ ማለት እዩ ስለዚ ቢትኮይን ብመንጽርቲ ዘለኻ ቦታ ብኤውሮጳ ዲኻ ዘለኻ ብኮይን ቤዝ ጌርካ ክትገዝኦ ትኽእል ኢኻ ካናዳ ዲኻ ዘለኻ በአሜሪካ ዲኻ ዘለኻ ብኮይን ቤዝ ብመንጽርቲ ዘለኻ ሃገር ማለት እዩ ብክራከን ባይቢት ከከምቲ ዘለኻ ሃገር ማዓት ብሮከርስ ኣሎ ማዓት ኤክስቼንጅ ኣሎ ማለት እዩ ስለዚ ብኡ ጌርካ ክትገዝኦ ትኽእል ታንኪ ተስፊት ሶ ታንኪ ኩልኩም ኣሕዋት ኣይ ቲንክ ኩሉ ቲቻት ዝሓፍኩም ርኢና ኢና ሜቢ ዘይመለስ ናይ ሕቶታት ሃልዩ ኣብ ቀጻሪ ክንምልሰልኩም ተስፋ ንገብር ክሳብ ሕጂ ምሳና ምጽናሕኩም ግን ብልቢ ነመስግን ታንኪ ሳሚ ሹር ዩ አር ዌልካም ኣዝየ መስግና ነው Thank you.